ሰላም ሰላም፣ ኣብ ኩሉ ኩርናዓት ኮይንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ቀኒኹም? ከመይ ኣለኹም? እምበኣርከስ ከምቲ ፍሉጥ ንሕብረተሰብና ይሕግዝ እዩ፣ ይጠቅም እዩ ብዝብል ኣርእስቲ ሎሚ ምሸት ከዓ ንደቂ ኣንስትዮ ቅድሚ ሕርስን ጥንስን ክገብርኦ ዘለወን ክንክን ብዝብል ምስ ሓፍትና ሸዊታ ዳንኤል ኢና ክነምሲ። ሸዊታ ሓፍተይ፣ ንመላለዪ ዝኣክል እስከ ቁሩብ ኣላልየና ኢኺ ንተዓዘብትና። የቐንየለይ። የቐንየለይ ሰላመይ፣ ብጣዕሚ እየ ደመስግን ናብዚ መደብ እዚ ምዕዳምኪ። ሽመይ ሸዊት ዳንኤል ይበሃል። ኣብ ዓዲ እንግሊዝ ከዓ ይቕመጥ። ኣነ ዝተምሃርኩሉ ከዓ ትምህርቲ ከዓኒ ማስተርስ ኣብ ፋርማሲ ማለት እዩ። ከም ፕራይመሪ ኬር ኔትወርክ ፋርማሲስት ኮይነ ከዓኒ ኣብ GP ይሰርሕ ኣለኹ ኣብዚ ግዜ እዚ ማለት እዩ። የቐንየልና ሸዊታ ሓፍተይ፣ ዕድመና ኣኽቢርኪ ናብዚ መደብ ብምምፃእኪ ብሽመይን ብሽም ኣባላት ማህፀን ብልቢ ብልቢ ክነመስግነኪ ኢና ንፈቱ። ንመእተዊ ዝኣክልሲ፣ ሎሚ ምሸት መቸም ብዛዕባ ክንክንን እንታይ ክትገብር ኣለዋ ሓንቲ ኣደ እንዲና ክነዕልል። ፎሊክ ኣሲድ እውን ኣብ ሕብረተሰብና ብፍላይ ካብ ዓድና ኣዴታትና ምናልባት ብተፈጥሮኣዊ መግቢ ይረኽብኦ ነይረን ይኾና እየን እሞ፣ ቁሩብ እስከ ፎሊክ ኣሲድ ማለትሲ እንታይ ማለት እዩ? ያ፣ ናይ ሎሚ ኣዳልያ ዘለኹ ትምህርቲ ከምቲ ሰላም ኢልክዮ ዝጸናሕኪ ኣገዳስነት ፎሊክ ኣሲድ ኣብ ግዜያት ጥንሲ እዩ ክኸውን ማለት እዩ። ፎሊክ ኣሲድ እንታይ እዩ? ፎሊክ ኣሲድ መጀመርታ ከም ካልኣይ ሽሙ ዝፍለጥ ቫይታሚን B9 ኮይኑ፣ እቲ ካብ መግቢ ንረኽቦ ከዓኒ ብፎሌት ተባሂሉ ይጽዋዕ ማለት እዩ። ፎሊክ ኣሲድ ክንብል ከለና ከዓኒ ብሰብ ዝሰርሖ ከም መተካእታ ናይ ፎሌት ተባሂሉ ዝሽየጥ ወይ ከዓኒ ኣብ ዝኾነ ኣብ ፋርማሲ ድዩ ኣብ ዝተፈላለየ ናይ መተካእታ መግብታት ወይ ሳፕሊመንትስ ንብሎ ዝሽየጠሉ ብኸምኡ ዓይነት መንገዲ ማለት እዩ። ኣብ ዝኾነ ኣብ ፋርማሲ ከይድና ንረኽቦ ፎሊክ ኣሲድ ድብል ሽም ኣለዎ። እሱ ከዓኒ መተካእታ ናይ ፎሌት ብሰብ ዝተሰርሐ ማለት እዩ። ሓደ እኹል ሰብ ኩሉ ግዜ መዓልታዊ ክወስዶ ዘለዎ 200 ማይክሮግራም ዝኣክል ናይ ፎሌት ክወስድ ይግብኦ። እዚ ከዓኒ ካብ ዝተፈላለየ ትሕዝቶ ናይ መግብታትና ማለት እዩ። ቀንዲ ቀንዲ ካብ ከምዚ ኣብ ስእሊ ንዕዘቦ ዘለና፣ ካብ ብሮኮሊ፣ ካብ ስፒናች፣ ካብ ዝተፈላለየ ጥረታት፣ ካብ ብብዝሒ ኣብ ናህና መግቢ ናይ ሕብረተሰብና ነዘውትሮ ማለት እዩ። ካብኡ ክንረኽቦ ንኽእል። ካልኣይ ከዓኒ ኩሉ ግዜ መዓልታዊ ክንወስዶ ናይ ግድን ድገብሮ ነገር ከዓ፣ እቲ ነብስና እቲ ፎሌት ድበሃል ካብ መግብታት ንረኽቦ ክንዕቅቦ ስለ ዘይንኽእል ማለት እዩ። ብኸምኡ መጠን ከዓኒ መዓልታዊ ኩሉ ግዜ ግድን ክንወስድ ኣለና ማለት እዩ። ጥቕምታቱ ስለምንታይ ክንወስዶ ኣለና እንድሕር ኢልና ከዓ ኩሉ ግዜ እቲ ፎሌት ንብሎ ዘለና፣ እቲ ፎሊክ ኣሲድ ከም መልክዕ ታብለት ወይ ከዓ ከም መልክዕ ከኒና ክንወስዶ ከለና እዩ። ፎሌት ንብሎ ዘለና ግን እቲ ካብ መግቢ ወይ ከዓኒ ካብቲ ተፈጥራዊ ዝኾነ ነገር ንረኽቦ፣ ቀንዲ ናቱ ስርሑ ታራ ዝፃወቶ ከዓኒ ጥዕንኦም ዝሓለዉ ቀያሕቲ ዋህዮታት ደም ንኽስርሑ ማለት እዩ። ቀያሕቲ ዋህዮታት ደም ከዓኒ ንዓና ንክንዓቢ፣ ዝተፈላለየ ክፋል ኣካላትና ንክዓቢ ከዓኒ ወይ ንክሰፍሕ ወይ ከዓ ኩሉ ግዜ ዕድመ ክንዳወሰኽና ክንከይድ ከለና፣ ካብ ቆልዑ ማለት እዩ፣ እንዳዓበኻ ክትከይድ ከለኻ ኩሉ ግዜ እቲ ዋህዮታትካ ናይ ምርባሕ ናይ ምብዛሕ ስለ ዘለዎ፣ እሱ ከዓኒ ንክባዛሕ ቀንዲ ረቋሒ ዝኾነ ከዓ ፎሊክ ኣሲድ እዩ ማለት እዩ። ካልኣይ ከም ብዝሒ ንሕና ንፈልጦ ዋሕዲ ደም ኢልና ንሰምዮ ማለት እዩ። ዋሕዲ ናይ ፎሌት ተባሂሉ ከዓኒ እሱ ንባዕሉ ሓደ ካብቲ ናይ ዋሕዲ ደም ንብሎ ዓይነታት ኮይኑ፣ ናይ ፎሌት እንድሕር ብግቡእ እንድሕር እቲ ንዓና ዘድልየና 200 ማይክሮግራም ንመዓልቲ ንወስድ እንድሕር ሃሊና፣ ካብዚ ፎሌት ዋሕዲ ደም ዝበሃል ከዓ ይከላኸለልና ማለት እዩ። እንደገና ንሱ ኣብ ዘጥቅዓልና ከዓኒ እዚ መተካእታ እንዳወሰድና ከዓ ናብ ንቡር ክምለስ ይኽእል ማለት እዩ፣ እቲ ዓቐን ኣብ ደምና ዘሎ። ካልኣይ እቲ ቀንዲ ብጣዕሚ ሎሚ ፀቒጥና ክንዛረበሉ ደሊና ዘለና ኒውሮናል ቲዩብ ዲፌክት ዝበሃል ወይ ከዓኒ ኣብ ናይ ዓንዲ ሕቆ ናይ ናህና ናይ ሓንጎልና ናይ ሽክና ኣብ ምዕባለ ዓቢ ታራ ዘለዎ ነገር ኮይኑ እሱ እኹል ምስ ዘይንወስድ ማለት እታ ነፍሰ ጾር ወይ ንምውላድ ኢላ ትሓስብ ዘላ ወይ ከዓኒ ኦልሬዲ ወይ ከዓ ጠኒሳ ዘላ ማለት እዩ። እቲ ቀንዲ እሱ ናቱ ታራ ናይ ፎሊክ ኣሲድ ኣብ ምምዕባል ናይቲ ዓንዲ ሕቆ ናይ ሽክና ወይ ከዓ ናይ ሓንጎል ስለ ዓቢ ታራ ዝፃወት ከዓኒ ዝተፈላለየ ዓይነት ፀገማት ከም በዓል ስፓይና ባይፊዳ ንብሎ ከምኡ ከዓ የጋጥም ማለት እዩ። እዚ ከዓ ብመልክዕ ስእሊ ኣምሲለ ከርእየ ማለት እዩ። ከምዚ ብዚ ንዕዘቦ ዘለና ልክዕ እቲ ሓንጎል ሙሉእ ብሙሉእ መሊኡ ክምዕብል እንድሕር ኮይኑ ካብ ናህና ሓንጎልና ልክዕ ከምታ ንሕና ንፈልጣ ኣብ ርእስና ማለት ኩሉ ግዜ ቆልዓ መንበስበስታ ኢልና ክንዛረብ ከለና እታ መንበስበስታ ልክዕ ከፋት እያ ማለት እዩ። እቲ ቆልዓ እንዳዓበየ እንዳዓበየ ክኸይድ ከሎ እሳ እንዳተዓፀወት እያ ትኸይድ ማለት እዩ። ሕጂ እሳ እንዳተዓፀወ ንክኸይድ እቲ ፎሊክ ኣሲድ ወይ ከዓ እቲ ፎሌት ንብሎ ዘለና ናቱ ዓቢ ታራ ንሱ ሓደ ካብቲ ዝፃወቶ እዩ ማለት እዩ። እቲ እንድሕር እኩል ፎሌት እንድሕር እቲ ቆልዓ ዘይረክብ እንድሕር ሃልዩ፣ ምክንያቱ እታ ኣደ 200 ማይክሮግራም ከም ኖርማል ኩሉ ሰብ ክወስዶ ዘለዎ ክትወስዶ ዘለዋ ካብኡ ንላዕሊ ዓቐን ይደልያ። ምክንያቱ ንነብሳ ነቲ ኣብ ከብዳ ዘሎ ዕሸል እውን ስለ ዘድሊ ማለት እዩ እቲ ፎሌት። ብኡ መንፅር ከዓኒ እሱ ምስ ዝውሕድ ከዓኒ ከምዚ ንሪኦ ዘለና ዝተፈላለየ ዓይነት ናይ ስፓይናል ኮርድ ወይ ከዓ ናይ ዓንዲ ሕቆ ወይ ናይ ሓንጎል ፀገማት ከዓ የጋጥም ማለት እዩ። ከምዚ ንሪኦ ዘለና ልክዕ ኣይገጥምን ወይ ከዓኒ ኣይላገብን ኣሎ ማለት እዩ። እቲ መንበስበስታ ብዝርዳኣና ቅልል ዝበለ ማለት እዩ። ልክዕ ከምዚ ንሪኦ ዘለና ዝተፈላለዩ ቆልዑ ከምዚ ተወሊዶም ርኢና ክንከውን ንኽእል ኢና፣ ግን ተፈጥሮ ስለ ዝኾነ ወይ ከምኡ ኮይኖም ጥራይ ስለ ዝውለዱ ኣይኮነን። እቲ ጠንቁ ምልስ ኢልና ክንሪኦ ኣለና ማለት እዩ ስለምንታይ ምዃኑ። ልክዕ ከምዚ ንሪኦ ዘለና ቀንዲ ልክዕ እታ ዓንዲ ሕቆ ንብላ ዘለና፣ እቲ ዓንዲ ሕቆ ከምዚ ኣብዚ ትርእይዎ ዘለኹም ቀንዲ ዝተፈላለየ ዓይነት ዘይምምዕባል ወይ ከዓኒ እቲ ክግብኦ እቲ ክምዕብሎ ዝግብኦ ናይ ደረጃ እቲ ቆልዓ ጥዕና ዘለዎ ቆልዓ ንክውለድ ኣብ ከይማዕበለ ጠጠው ይብል ኣሎ ማለት እዩ። ክሳብቲ መወዳእታ ይበፅሕ እዩ ዘሎ። ብኡ መንፅር ከዓኒ ከምዚ ዓይነት ቆልዓ ክውለድ ይከኣል። እዚ ከዓ ኣንሴፋሊ ንብሎ ወይ ከዓኒ እቲ ናቱ ርእሱ እቲ ዓቐኑ ሙሉእ ርእሲ ዘይምህላው ማለት እዩ። ወይ ከዓኒ እቲ ርእሲ እታ መንበስበስታ ንብላ ዘለና ብግቡእ ስለ ዘይዕፆ ከፋ ትኸውን ኣሎ ማለት እዩ። እዚ ከዓ ልክዕ ከም ተወሳኺ ዓይነት ሕብጥ ዝበለ ነገር ኮይኑ ብድሕሪ ናይ ክሳድካ ድወፅእ ማለት እዩ። እዚ ከዓ ብከምዚ እዩ ዘጋጥም ማለት እዩ። እቲ ቀንዲ ኩሉ ግዜ እንድሕር እዚ ብግቡእ ተዘይማዕቢሉ እቲ ፈሳሲ ኩሉ ግዜ ናህና ሽክና ልክዕ ከም ናህና ሽክና ሲ ወይ እታ ሽክና ናትና ተዓፅምሎ ምሽ እንደገና እታ ናህና ሓንጎል ከዓ ኣላ። ነታ ሓንጎል ምስቲ ሽክና ልክዕ ከም ብጫ እንቃቑሖ ኣብ ብጫ እንቃቑሖ ኣብ እንቃቑሖ ኣብ ማእከል ኮይና ትኸይድ ልክዕ ከምኣ እያ ማለት እዩ። እታ ናትና ሓንጎልና ከዓኒ ኩሉ ግዜ እቲ ከቢብዎ ዘሎ ከዓ ሰረብሮስፓይናል ፍሉይድ ወይ ከዓኒ ፈሳሲ እዩ ማለት እዩ። ከም ፃዕዳ እንቃቑሖ ጌርና ንሕሰቦ። ልክዕ ንሱ እንድሕር እቲ ብላዕሊ ዘሎ ናይ እንቃቑሖ ቀፀላታት እንድሕር ተሰይሩ እንታይ ክኸውን ክወፅእ ክፈስስ እዩ ማለት እዩ። ልክዕ ከም ኣዚኣ ከዓኒ እንታይ ይጋጥም ኣሎ? ብግቡእ ስለ ዘይምዕብል ዘሎ ከዓኒ እቲ ድፈስስ ዘሎ ሓደ ሕብጥ ዝበለ ነገር የቑም ኣሎ ማለት እዩ። ልክዕ ብኡ መንፅር ከዓ እቲ ቆልዓ ክውለድ ከሎ ከምዚ ዓይነት ኮይኑ ይውለድ ማለት እዩ። ንዓና ክርዳኣና ማለት እዩ። እዚ ልክዕ እቲ ቀንዲ እቲ ፀገም ልክዕ እቲ ደረጃታት ኣለዎ። መጀመርታ ብኣንሴፋሊ ንብሎ ኣለና ማለት እዩ። ካልኣይ ከዓኒ እቲ ሕብጥ ዝበለ ወይ ከዓ እቲ ፈሳሲ ክወፅእ ከሎ ማለት እዩ። እቲ ፈሳሲ ጥራይ ደይኮነ ወላ እቲ ናይ ነርቭ ናትና ወይ እቲ ስፓይናል ኮርድ እውን ማዕቢሉ ንደገ ክወፅእ ከሎ ከዓኒ እቲ ድኸፍአ ወይ ከዓኒ ድማዕበለ ብጣዕሚ ኣብ ኣሰካፊ እቲ ቆልዓ ክድሕንን ከይክድሕንን ዘጋጥመሉ ኩነታት ከዓ ይበፅሕ ማለት እዩ። ሕጂ እዚ ክሳብ ክንደይ እቲ ናቱ እቲ ናይ ፎሊክ ኣሲድ ብግቡእ ዘይምውሳድ ወይ ከዓኒ ከም ዘድልየካ ፈሊጥካ እቲ ቆልዓ ኣብ ሓደጋ ንደይ ምውዳቕ ማለት እዩ። እዚ መታን ንኽርዳኣና ኣጸቢቕና እውን እቲ ጠንቅታት ናይ ከምዚ ቆልዑ ክውለዱ ክንርኢ ከለና እንታይ ምዃኑ ንኽንፈልጥ እዩ ማለት እዩ። ካልእ ከም ተወሳኺ ኣብዚ ክብሎ ደልየ ዘለኹ ኩሉ ግዜ ኣብ ግዜያት ናይ ጥንሲ ብብዝሒ ዝረአ ማለት እዩ ኣብ ሕብረተሰብና ኣብ ዝተፈላለየ ማለት እዩ። ኩሉ ግዜ እቲ ንሕናስ ካብ መግቢ ንረኽቦ እኹል እንድዩ፣ ስለምንታይ ኢና መተካእታ ንወስድ ዘለና ወይ ፎሊክ ኣሲድ ስለምንታይ ኣድልየና? ካብ መግቢ ንረኽቦ እንድሕር ተኮይንና ስለምንታይ ካብ መግቢ ዘይንረኽቦ? ግን ኩሉ ግዜ ልክዕ ሓደ ሰብ 200 ማይክሮግራም ፎሊክ ኣሲድ ክወስድ ኣለዎ መዓልታዊ ክንብል ከለና እሱ ከዓኒ ኣብ ነብስና ስለ ዘይንዕቅቦ ኩሉ ግዜ መዓልታዊ ክንወስድ ኣለና። ሎም ዝወሰድናዮ ንፅባሕ ክኸይደና ኣይክእልኒ ማለት እዩ። ብኡ መንፅር ከዓኒ ኩሉ ግዜ እታ ነብሰ ጾር ከዓ እቲ ናታ ብዝሒ እቲ ፎሊክ ኣሲድ ደድሊ ካብ 200 ማይክሮግራም ናብ 400 ማይክሮግራም ዕፅፊ። ምክንያቱ ንዓኣ ነቲ ዕሸል ጥዕናዊ ዘለዎ ጥዕና ሙሉእ ዘለዎ ዕሸል ንክውለድ ዓቢ ተራ ስለ ዘለዎ እቲ ዓቐን ዘድሊ ናይ ፎሌት ከዓኒ ይውስኽ ማለት እዩ። ብኡ መንፅር ብኡ ከዓኒ ኣብ ዝተፈላለየ መፅናዕቲ ከም ዝተኻየደ ከዓ እቲ ፎሌት እንድሕር እኹል ደይወስዱ እንድሕር ኮይኖም ደይወስዳ እንድሕር ኮይነን ከም መልክዕ መተካእታ ኣብ ናይ ቅድሚ ግዜ ጥንስን ኣብ ግዜ ጥንሲ ዘሎ ግዜን ኩሉ ግዜ ኣብ ዝተፈላለየ ዓይነት ናይ ስፓይናል ኮርድ ወይ ከዓ ናይ ዓንዲ ሕቆ ፀገማት ዘለዎም ቆልዑ ከዓ ይውለዱ ማለት እዩ። እቲ ካብ መግቢ ንረኽቦ እኹል ስለ ዘይኮነ እተን ካብ መግቢ ጥራይና ክንገብር ኢለን ነቲ መተካእታ ድገድፍኦ ከዓኒ ዝተፈላለየ ዓይነት ነገራት ከዓ ይረአ ማለት እዩ። እሞኒ ምስኡ ኣተሓሒዝካ ከዓ እንተዝወስድኦ ነይረን ምተኸላኸልኦ ነይረን ትብል ማለት እዩ። ተኸታቲልና ብምውሳድ ከዓኒ ካብዚ ኣቐዲመ ስእሊ ኣርእዮ ዝፀናሕኩ ካብኡ ከዓ ንከላኸል ንኽእል ማለት እዩ። እሱ ከዓ እቲ ኒውሮናል ቲዩብ ዲፌክት ወይ ከዓኒ ስፓይናል ባይፊዳ ሓደ ካብቲ ምልክት ብብዝሒ ዝረአ ማለት እዩ። ናይ ዕሸል ሕማም ከዓ ክከላኸለልና ይኽእል ማለት እዩ። ክንደይ ዓቐን ክውሰድ ኣለዎ ኣብ ዝብል ሕቶ ከዓኒ ዝበዝሐ ኩሉ ግዜ ልክዕ ብሕክምና እታ ጓል ኣንስተይቲ መጀመርታ ንክትወልድ ኢላ ኣብ መደብ ኣብ ተውፀሉ ቅድሚ ብዝተኻእለ መጠን ቅድሚ 3 ወርሒ ተዘይኮይኑ ከዓኒ ኣብቲ ክወልድ ኢላ ወሲና ዝገበረቶ ኩሉ ግዜ ካብ ዘይምውሳድ ኣብቲ ቀልጢፍካ ክትወስዶ ዝከኣልካ ግዜ ዝያዳ ጥቕሚ ስለ ትረኽበሉ ኩሉ ግዜ ንክትወስድ እዩ ድምከር ማለት እዩ። ግን ኩሉ ግዜ ቅድሚ 3 ወርሒ እንድሕር ተወሲድካዮ ዝያዳ ጥቕሚ ኣለዎ። ዝያዳ ከዓ ጥቕሚ ነቲ ቆልዓ ካብ ምክልኻልን ካብኡ ካብቲ ኒውሮናል ቲዩብ ዲፌክት ኢልናዮ ዘለና ንከምኡ ንኸይስዕብ ከዓ እቲ ቆልዓ ይከላኸለልና ማለት እዩ። 400 ማይክሮግራም መዓልታዊ ኣብ ቅድሚ ምጥናስ ወይ ከዓ ክትወልድ ኢላ ኣብ ትፍትነሉ እዋን ክሳብ ቅድሚ 3 ወርሒ ማለት እዩ። ካብ ምጥናሳ ዝፈለጠትሉ እቲ ግዜያት ከዓኒ ክሳብ 12 ሰሙን ናይ ጥንሲ ግዜያት ከዓ ክትወስዶ ኣዝዩ ኣገዳሲ እዩ ማለት እዩ። እዚ ከዓ 3 ወርሒ ይኸውን ኣሎ ማለት እዩ። ኣብታ ቀዳመይቲ ፈርስት ትራይማስተር ንብላ ኣብኣ ዘላ ግዜያት ክሳብ እሳ ግድን ክትወስዶ ኣለዋ ማለት እዩ። እሱ ከዓኒ እቲ ቀንዲ እቲ ግዜያት ስለምንታይ ሽዑ ኮይኑ እንተኢልና እቲ ቆልዓ እቲ ዝበልናዮ ናይ ስፓይናል ኮርድ ወይ ከዓ ናይ ዓንዲ ሕቆ ሽዑ ስለ ዝስራሕ ማለት እዩ። ሽዑ እዩ ዝቐውም ናይቲ ቆልዓ። ብኡ መንፅር ከዓኒ ኣብዚ ግዜ እዚ ግድን ክትወስዶ ኣለዋ ኢሉ ከዓ ይምከር ማለት እዩ። እንድሕር እቲ ካልእ ኩሉ ግዜ ክንሪኦ ዘለና ብዘይካ 400 ማይክሮግራም ብብዝሒ 5 ሚሊግራም ከዓኒ ፎሊክ ኣሲድ ንገለገለ ሰባት ክወስድኦ ከዓ ይምከር እዩ ማለት እዩ። ስለምንታይ ንመንከ እንድሕር ተኢልና ከዓኒ እቲ ዝበዝሐ ተኽእሎ ምናልባት ኣብ ዝሓለፈ ዝወለድኦም ቆልዑ እንድሕር ኒውራል ቲዩብ ዲፌክት እንድሕር ኣጋጢምዎን እንድሕር ተነይሩ ወይ ከዓኒ ብብዝሒ ማለት እዩ ካብ ናተን ስድራ ወይ ከዓ ካብ ናተን ስድራ ወይ ከዓኒ ናይቲ ኣቦ ስድራ ወይ ከዓኒ ኣብቲ ናይ ኣቦ ደለዎ ኣሕዋቱ ዲገለ እንድሕር ደጋጠመ እንድሕር ተነይሩ እቲ ቀንዲ ተኽእሎ ዓቢ ተኽእሎ ስለ ዘሎ ብኡ መንፅር ከዓኒ ልዕል ዝበለ ዓቐን ናይቲ ፎሊክ ኣሲድ ከዓ ክትወስድ ከዓ ይምከር ማለት እዩ። እዚ ከዓ 5 ሚሊግራም ማለት እዩ። ከም ዝበልክዎ ኣብ ዝሓለፈ ናይ ጥንሲ እንተ ኣጋጢምዋ እንተ ነይሩ፣ ካልኣይ ከዓኒ ዝተፈላለየ ሕማማት ናብኡ ዝያዳ ዘጥቅዑና ኣለዉ፣ ከም በዓል ሕማም ሽኮር እንድሕር ምስ ዝህልዋ እሳ ማለት እዩ። ወይ ከዓኒ ናይ ኤፒለፕሲ ወይ ከዓ ናይ ሕማም ባርያ ንብሎ ከም ልሙድ እንድሕር ናቱ መድሃኒታት ትወስድ እንድሕር ተኮይና ማለት እዩ። ካልኣይ ከዓ ናይ HIV እንድሕር መድሃኒት ትወስድ እንድሕር ኮይና ከም ኣንቲቫይራል ወይ ከዓ ፀረ ናይቲ ቫይረስ ማለት እዩ፣ ናይ HIV ቫይረስ መድሃኒት ትወስድ እንድሕር ተኮይና፣ ብኡ መንፅር ከዓኒ እሱ እቲ መድሃኒት ዘለዎ ፅልዋ ናቱ ስለ ዘለዎ ኩሉ ግዜ እቲ ፎሊክ ኣሲድ ከዓ ልዕል ዝበለ ዓቐን ከዓ ክትወስድ ይምከር ማለት እዩ። እዚ ክብል ከለኹ ግን ኣብኡ ከለኹ ንምንፃር ንኩሉ ሰብ ማለት እዩ፣ ልክዕ እቲ 400 ማይክሮግራም ክንብል ከለና ዝኾነ ሰብ ምዳና እንድሕር ሓንቲ ንነፍሰ ጾር ንክትወልድ ወይ ከዓኒ ሓንቲ ነፍሰ ጾር ዝኾነት ከዓኒ ክትወስድ ከም ዘለዋ ፈሊጣ ካብ ዝኾነ ፋርማሲ ከይዳ ገዚኣ ክትጥቀም ትኽእል እያ ማለት እዩ። እዚ ክብል ከለኹ ግን ኩሉ ግዜ ምስቲ ናትና ዘለና ናይ ሰብ ሞያ ሕክምና፣ ምስ ናትና ሚድዋይፍ ድዩ ምስ ናትና ዶክተር ድዩ ክንመኻኸር ክንክእል ኣለና ማለት እዩ። ኩሉ ግዜ ኣብኡ ኩነታት መተካእታ ኢልና ንወስዶ ወይ ከዓ ሳፕሊመንት ኢልና ንወስዶ ባዕልና ደይኮነ ክኢላ ሰብ ሞያ ኣዛሪብና ነታ ናትና ሚድዋይፍ ድዩ ወይ ከዓ ነቲ ናትና ሓኪም ከይድና ኣዘራሪብና እንተወሰድናዮ ከዓ ዝያዳ ተመራፂ ይኸውን ማለት እዩ። ምክንያቱ እሱ በይኑ እንዳወሰድና ከለና ካልእ ዝተፈላለየ ዓይነት ማልቲቫይታሚንስ ከዓ እንድሕር ንወስድ እንድሕር ተሊና፣ ምናልባት እቲ ዓቐን ከነብዝሖ ስለ ንኽእል ኩሉ ግዜ ዓቐን ክበዝሕ ከሎ ከዓ ናቱ ጉድኣት ስለ ዘለዎ ብዝተኻእለ መጠን እንታይ ክንገብር ኣለና? ዓቐን ክንፈልጥ ኣለና። ንክኢላ ሰብ ሞያ ከዓ ከነማኽር ክንክእል ኣለና ማለት እዩ። እቲ 5 ሚሊግራም ክንብል ከለና ግን ብዝሒ ግዜ ከከም ሃገሩ ነናቱ ሕጊ ዘለዎ፣ ግን ንኣብነት ኣብ ዓዲ እንግሊዝ ብፕሪስክሪፕሽን ክፀሓፈልካ ናይ ግድን ኣለዎ። ካብ ፋርማሲ ኪድ ኢልካ ትገዝኦ ኣይኮነን ማለት እዩ። ምክንያቱ 5 ሚሊግራም ልዕል ዝበለ ስለ ዝኾነ ማለት እዩ። እሱ ከዓ ካብ ብሕክምና ልክዕ በቲ ናትካ ተኽእሎታት ንከምኡ ንከጋጥመካ ዘሎ ተራእዩ ከዓ ይወሃበካ ማለት እዩ። ተስፋ ገብር ንፁር ክህሉ ክሳብ ሕጂ። ካልእ ካብኡ ቀፂለ ክብሎ ደልየ ዘለኹ ብዛዕባ ናይ ፎሊክ ኣሲድ፣ እታ ቀንዲ እታ ሓንቲ መልእኽቲ ዘላ ስለምንታይ ክንወስዶ ይግበኣና፣ ካልኣይ ከዓኒ ክንደይ ዓቐን ክውሰድ ኣለዎ፣ ኣበየናይ ኩነታት ክውሰድ ኣለዎ፣ ስለምንታይ ከ ክንወስዶ ማለት እዩ። ብዓብዩ ከዓ ብስእሊ ገይረ ስለ ዘነፀርክዎ፣ ተስፋ ገብር ኩሉ ሰብ በሪሂሉ ክኸውን ማለት እዩ። ካልእ ከዓ ብብዝሒ ከም ሕቶታት ክለዓል ይኽእል እዩ ዝያዳ ማለት እዩ። ከዓኒ ብዛዕባ ናይ ክውገዱ ዘለዎም ኣብ ግዜ ጥንሲ መግብታት እንታይ እዮም ወይ ከዓኒ ክውገዱ ዘለዎም ቫይታሚናት ድዮም እንታይ እዮም ብድብል ሕቶ ምስ ዝለዓል ከዓኒ እቲ ቀንዲ እንታይ እዩ? ደይበሰለ ደበለ ነገር ማለት ከም በዓል ስጋ ክኸውን ይኽእል፣ ዝተፈላለየ ማለት እዩ፣ ዝተፈላለየ ናይ ባሕሪ ፍርያት ድኾነ ከም ዓሳ ወይ ከዓ ሸልፊሽ ክኸውን ይኽእል፣ ወይ ከዓ እንቃቑሖ ኮይኑ እውን ዘይበሰለ እንቃቑሖ ማለት እዩ፣ ወይ ከዓ ኦምለት ገለ ንብሎ ዝያዳ ፅቡቅ ገይሩ ክበስል ከም ዘለዎ እቲ ንበልዖ። እሱ ናቱ ቀንዲ ጠንቂ ከዓኒ ደይበሰለ ወይ ዘይተሓፀበ ኩሉ ግዜ ዝኾነ ረኽሲ ምስ ዘጋጥም ወይ ከዓ ዝኾነ ኢንፌክሽን ምስ ዘጋጥም፣ ባክተርያል ክኸውን ይኽእል፣ ወላ ዝተፈላለየ ናይ ወርምስ ክኸውን ይኽእል፣ ከም ሓሳኹ ማለት እዩ። ቀንዲ እቲ ንሕና ክንሪኦ ዘለና ኩሉ ግዜ እታ ነብሰ ጾር ቀልጢፋ ተጠቃዒት እያ ማለት እዩ። ድኾነ ረኽሲ ምስ ዘጋጥም እሳ ብምጥቃዕ ጥራይ ደይኮነ ኩሉ ግዜ እቲ ቆልዓ ከዓኒ ናይ ሚስካሬጅ ወይ ከዓኒ እቲ ቆልዓ ንክኸይድ ደሎ ተኽእሎ ከዓኒ ዓብይ ይኸውን ማለት እዩ። ብኡ መንፅር ከዓኒ ኩሉ ግዜ ዝኾነ ፀባ እንድሕር ኮይኑ፣ ፀባ ካብ ኣንፓስቸራይዝድ ድኾነ ወይ ከዓኒ ምስ ተሓልበ ዳይረክትሊ እንድሕር ትጥቀመሉ እንድሕር ሃሊኻ፣ ብዝኾነ ከይተፃረየ እንድሕር ከም ብቐጥታ እንድሕር ንጥቀመሉ እንተሊና፣ እቲ ቀንዲ ናቱ ጉድኣት እንታይ እዩ? ኩሉ ግዜ ከምዚ ንብሎ ዘለና ኣብ ዝተፈላለየ እቲ ቆልዓ ብግቡእ ጥዕና ዘለዎ ቆልዓ ንክውለድን እቲ ቆልዓ ክሳብ ምውላድ ዘሎ እውን ክሳብ ምኻድ ናይ ጥንሲ እውን ከጋጥም ስለ ዝኽእል ኣብዚ ከዓ ክንጥንቀቕ ክንክእል ኣለና ማለት እዩ። ካልእ ከም ብብዝሒ ናይ ብሓቂ ኩሉ ወላ ኣብ ናይ ዝተፈላለየ ናይ ክኢላታት ሞያ ጥዕና ድምህሩ እውን ሰሚዕኩሞ ክትኮኑ ትኽእሉ ኢኹም። ካፌይን ወይ ከዓኒ ከም በዓል ብዝሒ ካፌይን ዘለዎ ኩሉ ግዜ ከምዚ ቡን ጠቕላላ ጠጠው ኣብሎ ተባሂሉ ሰብ ጠጠው ከብሎ እንተዘይክኢሉ ብዝተኻእለ መጠን እቲ ዝወስዶ ከዓኒ ካብ ሰለስተ ግዜ መዓልቲ ዝነበረ ሓንቲ ግዜ መዓልቲ ድዩ ወይ ጸባ እንዳሓወሰ ድዩ ከምኡ እንዳገበርካ ክቕንሶ ከም ዘለዎ ኢኻ ነቲ ሰብ ትምኽሮ ማለት እዩ። ግን ብዝተኻእለ መጠን ካፌይን ኩሉ ግዜ ተኽኢልካ ምውጋድ ተዘይኮይኑ ከዓ ምቕናስ ማለት እዩ። ኩሉ ግዜ እቲ ደሎ ሳዕቤናቱ መታን ክትከላኸል ማለት እዩ ነቲ ዕሸል፣ እንደገና ጥዕና ዘሎ ቆልዓ ከዓ መታን ንክትወልድ። ካልኣይ ከዓኒ እቲ ኣልኮል ከዓ ልክዕ ኩላትና ከም ንፈልጦ ኣልኮል ናቱ ሳዕቤናት ብዙሕ ኣለዎ። ካልኣይ ልክዕ ኣልኮል፣ ካፌይን ኤንድ ምትካኽ ሽጋራ እዚ ካብቲ ቀንዲ ክውገድ ዘለዎ እዩ ማለት እዩ። እዚ ከዓ ልክዕ ኣብቲ ናይ ቆልዓ ጥዕንኡ ብግቡእ ንኽዓቢ ወላ እቲ ቆልዓ ምስ ተወለደ ደሎ ናቱ ዕቤት እውን ብዓቢ ጽልዋ ስለ ዘለዎ ምስ ተወልደ ጥራይ ደይኮንና ንርኢ፣ እቲ ቆልዓ ምስ ተወለደ እውን ክሳብ ወዲ 1 ዓመት ድኸውን ደሎ ዓቢ ጽልዋ ኣብቲ ናይ ጥዕንኡ ወይ ከዓ ኣብቲ ቀልጢፉ ናይ ምዕባይ ከርእዮ ደለዎ እውን ዓቢ ተራ ስለ ዘለዎ ብኡ መንጽር ከዓ እዚ ከዓ ብጣዕሚ ክንጥንቀቐሉ ደለና እዩ ማለት እዩ። ጽን ኢልኩም ስለ ዝሰማዕኩምኒ ብጣዕሚ እየ ደመስግን። ናይ እታ ቀንዲ ዝነበረት ኣርእስቲ ብዛዕባ ናይ ፎሊክ ኣሲድ ወይ ፎሌት ኣብ ናይ ግዜ ጥንሲ ወይ ክትወልድ ኢልካ ኣብ ትሓስበሉ ስለምንታይ ክትወስዶ ኣለካ፣ ክሳብ 12 ሰሙን ኣብ ናይ ጥንሲ ግዜያት ዘሎ ከዓ ክትወስዶ ከም ዘለካ ድብል ሓበሬታ እዩ ነይሩ ማለት እዩ። እንድሕር ዝኾነ ሕቶ እንድሕር ሃልዩ ከዓ ክቕበል ሕቶ ማለት እዩ። ብጣዕሚ እየ ደመስግን። የቐኒልና ሸዊታ ሓፍተይ። ክቡራት ተዓዘብትና ኣብዚ ኣርዒዝናዮ ዘለና ኣርእስቲ ሕቶ ወይ ርእይቶ እንተለኩም ቁፅሪ ቴሌፎንና ኣብቲ ናይ ኮመንት ሴክሽን ፒን ጌርናዮ ኣለና። ደውሉልና ኢኹም። እቲ ዝበዝሐ ዕድል ንዓኹም ምእንቲ ክንበኩም ሎም ምሸት ናባኹም እዩ እቲ ሕቶን ርእይቶን። ኣብ ዩቱብን ኣብ ፌስቡክን ላይቭ ስለ ዝኾንና እውን ብዙሕ ሕብረተሰብና ክሕገዝን ክጥቀምን ምእንቲ ሼር ግበርዎ ኢኹም። ስጋዕ ተዓዘብትና ዝድውልልና ሸዊታ ሓፍተይ ሕቶይ ነይራትኒ። ብዙሕ ግዜ ኣብዚ ናህና ብፍላይ ኣብዚ ንኣሽቱ ኣሕዋትና ዝረአ ዘሎ እንድሕር ኮይኑ ሽጋራን መስተን ከምኡ እውን ሓድሽ ነገር ሎሚ ሽሻ ተጀሚሩ ኣሎ። ማዕረ ክንደይ እዩ ሃስያ ዘለዎ ደቂ ኣንስትዮና? ምክንያቱ ገሊአን ምናልባት ከይፈለጣ እውን ጠኒሰን ከለዋ ነዚ ክወስዶ ይኽእላ። ኣብቲ ዕሸል ዘውርዶ እንታይ እዩ? እስከ ቁሩብ ኣብርህልና። Thank you ሰላመይ። ያ ማለት ልክዕ እቲ ቀንዲ ኣብቲ ናይ እቲ ኩሉ ግዜ እቲ ነስተንፍሶ ዘለና ልክዕ ካብ እቲ ንሕና እንድሕር ሽጋራ ነትክኽ እንድሕር ሃሊና ክሳብ ክንደይ ኦክስጅን ነስተንፍስ ኣለና ማለት እዩ። እቲ ኦክስጅን ንሕና ነስተንፍሶ ዘለና ልክዕ ብኡ መንፅር እንዳወሓደ እዩ ድኸይድ ማለት እዩ። እንዳወሓደ እዩ ድኸይድ። ልክዕ ብኡ ከዓ እቲ ቆልዓ እኹል ኣይረክብን እዩ ደሎ። ብኡ መንፅር ከዓኒ እቲ ናይቱ ናይ ስርዓተ ምስትንፋስ ብግቡእ ኣይምዕብልን እዩ። ምክንያቱ እኹል ኦክስጅን ኣይረክብን እዩ ደሎ ማለት እዩ። ልክዕ እቲ ቀንዲ ቀንዲ ፀገም ከዓኒ እቲ ቆልዓ ኣብቲ ናይ ምዕባለ ማለት እዩ። ምዕባለ እቲ ቆልዓ ኣብቲ ደሎ ናይ ስርዓተ ምስትንፋሱ ዓብዪ ዓቢ ተራ ኣለዎ ማለት እዩ። ብጣዕሚ እዩ ከዓኒ ዓቢ ነገር ፅልዋ ዘለዎ። ብኡ መንፅር ከዓኒ ሽጋራ ምትካኽ ምዳና እዚ ብብዝሒ ዝረአ ዘሎ ናይ ሹሻ፣ ምክንያቱ ሓንቲ ሹሻ ሲ ክንዲ 100 ሽጋራ እያ። ምናልባት ካብ ሽጋራ ክሃድም ኢሉ ገሊኡ ሰብ ናብ ሹሻ ክፅጋዕ ይኽእል እዩ። ግን ብዝተኻእለ መጠን እቲ እንድሕር ናይ ብሓቂ እንተርኢናዮ እንተወዳዲርናዮ ልክዕ ሽጋራን ሹሻ እንተርኢናዮ ልክዕ ኣብቲ ውሽጢ ዘሎ ወይ ካርሲኖጀኒክ ንብሎ ወይ ንካንሰር ከለዓዕል ድኽእል ባእታታት ክሳብ 100 ዕፅፊ ዝኸውን እዩ ዘለዎ ማለት እዩ ኣብ ሹሻ ካብ ሽጋራ። እንደገና ንሱ ከዓ እቲ ዝኸፍአ ይበሃል ማለት እዩ ካብ ክስታይ ኣወዳዲርና ካብ ሽጋራ ኣወዳዲርና ማለት እዩ። ቀንዲ ግን ኣብቲ ናይ ስርዓተ ምስትንፋስ ኣብቲ ናይ ምዕባለ፣ ምክንያቱ ኦክስጅን ክንብል ከለና ኣብቲ ናይ ዋህዮታት ኩሉ ግዜ ኦክስጅን ግድን ክትረክብ ኣለካ ነቲ ኤነርጂ ክቐውም ማለት እዩ። ኤነርጂ ወይ ከዓ ከም መልክዕ ATP ገለ ንብሎ እሱ ንክቐውም ከዓኒ ቀንዲ ልክዕ እቲ ዕቤት ናይቲ ቆልዓ ንክረአ ኦክስጅን ግድን ይደሊ። ጥዕና ዘለዎ ቆልዓ ብግቡእ ኣብ ግዜኡ ንክውለድ እቲ ቆልዓ ድገብር ከዓ እቲ ኦክሲጅን፣ ፅሩይ ድኾነ ኦክሲጅን እታ ኣደ ምህላው እዩ። ካልኣይ ጎኒ ጎኒ ክገልፆ ዝደሊ ከዓኒ እቲ ሽጋራ ዘሎ ቀጥታዊ ፅልዋ ጥራይ ደይኮነ ኣብቲ ኢሞሽን ወይ ከዓ ኣብቲ ስምዒት ናይታ ጓል ከማናይ ክሳብ ክንደያ ምስቲ ኣብ ከብዳ ዘሎ ዕሸል ትተሓሓዝ ከዓኒ እሱ ከዓ ናቱ ድከኣለ ፅልዋ ኣለዎ ማለት እዩ። ምክንያቱ ኣብ ሽጋራ ትሰትየሉስ ተሓጒሳ ኣይኮነትን ትሰትዮ ወይ ከዓኒ ኣብቲ ናታ ናይ ስምዒታ ዘሎ ከዓ ብጣዕሚ እዩ ፅልዋ ዘለዎ። ልክዕ ብኡ መንፅር ከዓኒ እንድሕር ንሳ እቲ ምትሕሓዝ ዘለዋ ምስቲ ዕሸል ከዓ እንድሕር ጥቡቅ ደ ዘይኮይኑ ከዓ ጎኒ ጎኒ ከዓኒ ናይ ግድን እሱ ቆልዓ ምስ ተወለደ እውን ኣብቲ ናይ ግቡእ ድኾነ ናይ ምትሕሓዝ ዘሎ ክሳይ ከዓ ያ ብጣዕሚ ፀገም ኣለዎ ማለት እዩ። Thank you, thank you ሸዊታ ሓፍተይ። I think ሕቶ ኣለና ካብ ተዓዘብትና፣ ንክንደይ ግዜ ኢና ክንወስዶ ዘለና ወይ ክንደይ ወርሒ ይኣክል እዩ ድብል ሕቶ እዩ መፂና ዘሎ። ኣድኖ ብዙሕ እውን ገሊፅክዮ ኢኺ፣ እስከ ኣብርህለኒ ኢኺ። ፀገም የለን። ኩሉ ግዜ እቲ ፎሊክ ኣሲድ ልክዕ ብዝቐልጠፈ ቀልጢፍና ክንወስዶ እዩ ዝምከር ማለት እዩ። ቀልጢፍና ክንወስዶ ግን ብዝተኻእለ መጠን ቅድሚ 3 ወርሒ ቅድሚ ክንወልድ ኢልና ፕሮግራም ኣብ ነውፀሉ ወይ ከዓኒ መደብ ኣብ ነውፀሉ ማለት እዩ፣ ክሳብ 12 ሰሙን ወይ ከዓ 3 ወርሒ ክኸውን ኣሎ ማለት እዩ። ኣብታ ቀዳመይቲ ትራይማስተር፣ ኣብታ ቀዳመይቲ 3 ወርሒ ዘላ ግዜያት ግድን ክሳብ እሰን ክሳብታ 3 ወርሒ ትውዳእ እታ ቀዳመይቲ ትራይማስተር ክሳብ ሽዑ ክንወስዶ ከዓ ይምከር ማለት እዩ። እሱ ከዓ ልክዕ እቲ ናይቲ ቆልዓ ኒውራል ቲዩብ ንብሎ ወይ ከዓ እቲ ናይ ዓንዲ ሕቆ ወይ ከዓ እቲ ናይ ሓንጎል ንብሎ ዘለና ናይ ሽክና ሽዑኡ ስለ ዝቀውም እቲ ፎሊክ ኣሲድ ከዓ ኣብኡ ዓቢ ታራ ስለ ዘለዎ ከምቲ ድረኣናዮ ብኸምኡ እዩ ከዓኒ ኣብተን ቀንዲ ኣብተን መጀመርታ 3 ወርሒ፣ ዝያዳ ከዓ ኣቐዲምና ቅድሚ 3 ወርሒ እንተጀሚርናዮ ወይ ከዓ ቀልጢፍና ኣብ ዝፈለጥናሉ ከም ዝጠነስና ከዓ ክንወስዶ ከዓኒ ዝያዳ ይምከር ማለት እዩ። Thank you ሸዊታ ሓፍትና። ሲሳይ ሓፍተይ ሚት ኣለኺ። እያ ሸዊት ሓፍተይ የቐንየልና። ብጣዕሚ ፅቡቅ ጌርኪ ገሊፅክና። ሓንቲ ሕቶ ነራኒ ግን መሊስክያ። ክንደይ ቀዲምካ ብዛዕባ ጥንሲ ክትሓስብ ከለካ ሲ ቀዲምካ ክትወስዶ ትኽእል ዲኻ እያ ትብል ነራ፣ ግን መሊስክያ እኒኺ። ኣናታ ናተይ ሕቶ ሲ ዝነበረት ሲ ኢንፌክሽን ወይ ከዓ ረኽሲ ኣብ ጥንሲ ስጋዕ ኣበይ ስጋዕ ክንደይ ነቲ ዕሸል ሲ ፅልዋ ክገብረሉ ክእል ዝበሃል ሕቶ። ያ፣ thank you ሲሳይ ሓፍተይ። ምክንያቱ እቲ ቀንዲ ሕጂ ኣብቲ ዩሪናሪ ትራክት ኢንፌክሽን ወይ ከዓ ረኽሲ ናይ ሽንቲ ንብሎ ማለት እዩ። ዝያዳ ብብዝሒ ዘጋጥም ኣብ ናይ ዝያዳ ብብዝሒ ዘጋጥም ሕጂ ኣብ ናይ ግዜ ጥንሲ ዘሎ ግዜ ብብዝሒ እዩ ዝረአ ማለት እዩ። ንሱ ናቱ ቀንዲ ጠንቂ ከዓኒ ልክዕ ከምቲ ንብሎ ማለት ቅርፂ ናይ ሰብነትካ እውን ምቅይያር ስለ ዘሎ፣ ካልኣይ ከዓኒ ኣብቲ ካልኣይ ከዓ ኣብቲ ናትና ባክተርያ ኢምባላንስ ወይ ከዓኒ ምዝንባዕ ስለ ዝፍጠር፣ ኣብቲ ናይ ጋት ፍሎራ ንብሎ ምዝንባዕ ስለ ዝፍጠር ከዓ ብኡ መንፅር ከዓኒ ኩሉ ግዜ ዝለዓለ ተኽእሎ ኣሎ ማለት እዩ። እታ ጓል ኣንስተይቲ ኣብ ነብሰ ፆር ዘለትሉ ኩነታት ረኽሲ ማለት እዩ ንኸጋጥማ። ግን ኩሉ ግዜ እቲ ቀንዲ ጠንቂ ብብዝሒ ረኽሲ እንድሕር የጋጥም እንድሕር ሃልዩ፣ ከምቲ ንሕና ኩልና እቲ ዩሪናሪ ትራክት ኢንፌክሽን ኩሉ ግዜ ካብቲ ታሕተዋይ ደረጃ ደሎ እንዳለዓለ እንዳኸደ ናብ ፍሕኛኻ ይኸይድ፣ ሽዑ ናብ ኩሊትካ ማለት እዩ። So ብዝተኻእለ መጠን እቲ ረኽሲ ኣብ ዝተሓተ ደረጃ ኣብቲ ናይ ሽንቲ ዘሎ ሲስተም ማለት እዩ፣ ብዝተኻእለ ሽዑ ክፍወስ ክኽእል ኣለዎ ማለት እዩ፣ ናብቲ ድኸፈ ደረጃ ከይበፅሐ ከሎ። ምክንያቱ እንዳለዓለ እንዳለዓለ ምስ ከደ ክሳብ ናይ ኩሊት ረኽሲ ከምፀልካ ይኽእል ማለት እዩ። ብዝተኻእለ ኣብ ታሕቲ ከሎ እቲ ክስታይ ክኸውን ኣለዎ፣ ክፍወስ ኣለዎ ማለት እዩ። እንድሕር ሓንቲ ግዜ ተዘይተፈዊሱ ከዓ ተደጋጋሚ ከጋጥም ዘሎ ተኽእሎ ከዓኒ ልዑል እዩ ማለት እዩ። እሱ ከዓ ዝያዳ ብዝሒ ማይ ምስታይ፣ ብዝሒ ማይ ምስታይ ንባዕሉ ዓቢ ተራ እዩ ዘለዎ ማለት እዩ። ብዝሒ ማይ ብምስታይ ከዓኒ ኩሉ ግዜ እንታይ ንገብሮ ኣለና? ሰብነትና ነፅርዮ ኣለና ማለት እዩ። ካልኣይ ጎኒ ጎኒ ከዓኒ ዝተፈላለየ ከም ርግኦ ክኸውን ይኽእል፣ ከም ኩሉ ግዜ ከም ርግኦ፣ ዝተፈላለየ ናይ ፕሮባዮቲክስ ከዓ ከም ሳፕሊመንት ድወስዶ ሰብ ብዙሕ ኣሎ ማለት እዩ። ብብዝሒ እሱ ዕሙቕ ድበለ ናቱ ኣርእስቲ ዝሸፈነ እዩ ማለት እዩ። ግን ልክዕ ከም ኣርእስቲ እታ ቀንዲ እቲ ዘድሊ እቲ ጋት ናትና ፍሎራ ወይ ከዓ ነቲ ማይክሮባዮታ ንብሎ እሱ ብጣዕሚ ክልዕል ከዓ ዝተፈላለየ እቲ ናይ ባክተርያ ናትና ደልዕል ክንጥቀም ኣለና። ካብ ዝተፈላለየ ራስ ክንጥንቀቕ ማለት እዩ። በርሃትልካ ክትከውን ተስፋ እገብር። እወ፣ ሰምዕኒ ኣለኻ ዲኻ? ሰምዓኒ ኣለኻ? እወ፣ ሰምዓክ ኣለና። Thank you, Shavita. What's opinion about taking the natural form, which is folate instead of folic? Okay. ካብ ሜሪ ተወልደ እንታይ ትብል ዘላ? ፎሊክ ኣሲድን ማልቲቪታሚንን ክልቲኡ ክንወስዶ ንኽእል ዲና እያ ትብል ዘላ። I think ሪፕላይ ተገይርላ ኣሎ። እስከ ያ፣ ብክልቲኡስ ክንወስዶ ንኽእል ዲና ኢላ ትሓተና ኣላ። ኩሉ ግዜ እቲ ማልቲቫይታሚን ንወስዶ እንድሕር ተሊና ብዝተኻእለ መጠን ነቲ ኣብኡ ደሎ ትሕዝቶ ክንሪኦ ክንክእል ኣለና ማለት እዩ። እንድሕር ኣብቲ ማልቲቫይታሚን ደሎ ትሕዝቶ እንድሕር ፎሊክ ኣሲድ እንድሕር ሃልይዎ፣ እቲ ንዓና ደድልየና ዓቐን ከዓኒ እንድሕር ድኾነ ልዑል ተኽእሎ እንድሕር ሃልዩ 5 ሚሊግራም ክኸውን ኣለዎ ኢለ ተዛሪበ ነይረ። እንድሕር ልዑል ተኽእሎ ተዘይሃልዩ ከም ኖርማል ተኮይንና ክንወስዶ ዘለና ማለት 400 ማይክሮግራም ተኮይኑ፣ እቲ ኣብ ማልቲቫይታሚን ደሎ ትሕዝቶ እንድሕር 400 ማይክሮግራም ተኮይኑ ተወሳኺ ብልዕሊኡ ምውሳድ ኣየድልየናን እዩ ማለት እዩ። ኣብቲ ማልቲቫይታሚን ደሎ ፎሊክ ኣሲድ ስለ ዘሎ፣ እታ ቀንዲ ንሕና ኩሉ ግዜ ማልቲቫይታሚን ክንወስድ ከለና ኣብኡ ክህሉ ደይብሉ ነገር ከነወግዶ ዘለና እታ ቫይታሚን ኤ ማለት እዩ። ቫይታሚን ኤ ኣብኡ ንኸይህሉ ክንጥንቀቕ ኣለና። ምክንያቱ ሕጂ ብብዝሒ እንተርኢናዮ ኣብ ፋርማሲ ድገላ ንናይ ጥኑሳት ተባሂሉ ፕሬግናንት ኬር ተባሂሉ በይኑ እዩ ድሽየጥ ማለት እዩ። ፕሬግናንት ኬር ክብል ከለዎ ነታ ጥንስቲ ዘድልያ ተባሂሉ ኩሉ እቲ ደሎ ቫይታሚን ኤ ደይብሉ ወይ ከዓ ኮድ ሊቨር ኦይል ደይብሉ ኮይኑ፣ እቲ ካልእ ኩሉ ትሕዝቶ ዘለዎ፣ እቲ ፎሊክ ኣሲድ ከዓኒ እቲ ዘድልየና ዓቐን ዘለዎ ከዓኒ ብፍሉይ ናይ ጥንስቲ ተባሂሉ ከዓ ንጥንስቲ ዝኸውን ተባሂሉ ከዓኒ ይሽየጥ ማለት እዩ ኣብ ፋርማሲ። እዚኣ እታ ብራንድ ናታ እየ ተዛሪበ፣ ግን ማርኬቲንግ ንምግባር ኣይኮነን። ምክንያቱ ዝኾነ ዝተፈላለየ ኣብ ዝተፈላለየ ድለናዮ ዓዲ ነናቱ ብራንድ ክህሉ ይኽእል እዩ። ግን እታ ቀንዲ ከነስተውዕለላ ዘለና እታ ፎሊክ ኣሲድ ዓቐን ተድልየና ኣብታ ማልቲቫይታሚን እንድሕር ሃልያ ተወሳኺ ፎሊክ ኣሲድ ምውሳድ ኣየድልየናን እዩ ማለት እዩ። እንድሕር እቲ ንወስዶ ዘለና ትሕዝቶ ማልቲቫይታሚን ፎሊክ ኣሲድ ዘይብሉ ትሕር ኮይኑ ግን ፎሊክ ኣሲድ በይኑ ከዓኒ ክንወስድ ንኽእል ኢና ማለት እዩ። Thank you. ክቡራት ተዓዘብትና፣ ካብ ኮመንት ፅሒፍኩም ባዕልኩም ደዊልኩም ንሸዊታ ብቐጥታ እንተትሓትዎ ርእይትኩም እንተትገልፁ ብዝበለፀ ምተረዳእና ማለት እዩ። ግን ስቲል ስለ ዘሎ እቲ ሕቶታት፣ ካብ ሳሙኤል ሃብተ፣ what are the symptoms for folic acid deficiency? ሸዊት ሓፍትና thank you እብለክ ኣሎ እሞ እንታይ እዮም እቶም ሲምፕቶምስ ክጎድለና ከሎ ፎሊክ ኣሲድ? ያ፣ ፎሊክ ኣሲድ ዋሕዲ ምልክታት ብብዝሒ ቀንዲ ኩሉ ግዜ ናይ ደም ዋሕዲ ንብሎ ቀንዲ ምልክታት ዝስምዓካ ናይ ፎሊክ ኣሲድ፣ ፎሊክ ኣሲድ ክብል ከለኹ ቫይታሚን B9 ማለት እዩ። B12 እውን ናቱ ዋሕዲ ደም ኣለዎ። ሕጂ እቲ ቀንዲ ንሕና ከነስተውዕለሉ ዘለና ድኾነ ብብዝሒ ዋሕዲ ደም ተባሂሉ ኢና ናህና ሕብረተሰብ ንፈልጦ። ብፍሉይ ግን ዝተፈላለየ ዓይነት ዋሕዲ ደም እዩ ዘሎ። ቀንዲ ምልክታቱ ከዓኒ ድኻም ምስማዕ፣ ድኻም ይስምዓካ ማለት እዩ። ቀልጢፍካ ትደክም፣ ወላ እኹል ሰዓታት ደቂስካ ከለኻ ግን ንግሆ ተሲእካ ኩሉ ግዜ ድኻም ይስምዓካ። ጠጠው ክትብል ከለኻ ከዓኒ ዲዝ ዲዝ ይብለካ ወይ ከዓኒ ሰለውለው ይብለካ፣ ይፅልምተካ፣ ክትወድቕ ዓይነት ትደሊ ማለት እዩ። ካልኣይ ከዓኒ ኩሉ ግዜ ቀንዲ ክንሪኦ ዘለና ዓይንኻ ሕውዝውዝ ይብለካ። ዓይንኻ ሕውዝውዝ ይብለካ ከምዚ ዋሕዲ ደም ድሕር ገይርልካ ሲ ምሽ ዓይነይ ሕውዝውዝ ኢልኒ ክወድቕ ደልየ ክስታይ ኮይነ ገለ ሰብ ብብዝሒ ዝብል ማለት እዩ። ካልኣይ ከዓ ከምዚ ነብስኻ ፈጥፈጥ ይብለካ ካብቲ ብዝሒ ኢምባላንስ ምህላው ማለት እዩ፣ ካብ ምዝንባዕ ምህላው ነብስኻ ፈጥፈጥ ይብለካ፣ ድኻም ይስምዓካ፣ ክትወድቕ ዓይነት ትደሊ፣ ይፅልምተካ፣ ብዝሒ ጠጠው ክትብል ኣይትኽእልን። ካልኣይ ከዓኒ ኩሉ ግዜ እንድሕር ተርኢናዮ ኢድና ማለት እዩ፣ ብብዝሒ ኣብ ፅፍርና ኩሉ ግዜ ፅቕጥ መሰበልናዮ እንድሕር ቀልጢፉ ቀይሕ ኮይኑ ዘይምለስ ተኮይኑ ከዓኒ ዋሕዲ ከም ዘለና ንፈልጥ ማለት እዩ። እዚ ክብል ከለኹ ግን ገለገለ ሰብ ወላ ዋሕዲ ከለዎ ክሳብቲ ታሕቲ ዓቐን ከለዎ ወላ ሓደ ምልክታት ዘይብሉ ሰብ እውን ክህሉ ይኽእል እዩ ማለት እዩ። እዚ ከዓ ኩሉ ግዜ ዝኾነ ሰብ ዓመታዊ ደም መርመራ ክገብር ከም ዘለዎ ከም ዝምከር፣ ኣብ ሕክምና ብምኻድ ኩሉ ግዜ እቲ ደም መርመራ ምስ ገበረ እቲ ሰብ እቲ ናቱ ዓቐን ታሕቲ ከም ዘሎ ኣብቲ ዝገብሮ ናይ ደም መርመራ ይረአ እዩ ማለት እዩ። ኩሉ ግዜ ሲ እቲ ደሎ ምልክታት እውን ካብ ሰብ ናብ ሰብ ይፈላለ እዩ። ወላ ገሊኡ ሰብ ወላ ዋሕዲ ደም፣ ዋሕዲ ቫይታሚን ዲ ገለ ከለዎ፣ ወላ ከመይ ጌርካ ናብዚ ሕክምና መፂኻ ኣብ ትብለሉ ደረጃ ነቲ ሰብ ግን ወላ ሓደ ምልክታት ደየርኢ ወላ ሓደ ደይስምዖ ነገር ሲ ክህሉ ከጋጠም ስለ ዝኽእል፣ ዝያዳ እታ ቀዳመይቲ ነገር እቲ ሰብ ቁሩብ ምልክታት ክርኢ ከሎ ቀልጢፉ ሕክምና ብምምርማር ከዓኒ እቲ ዓቐን ደሎ ኣብ ደሙ ብዝያዳ ዘሎ ቀንዲ ቸክ ኣፕ ምግባር ይምከር ማለት እዩ። Thank you ሸዊታ ሓፍትና። ኣስማይት ወልዱ ከዓ ሰላም ይሕዋት፣ ሕቶይ ታይሮይድ ዘለና ፎሊክ ኣሲድ ክንወስድ ይከኣል ድዩ እያ ትብል ዘላ። ቴሌፎን ግን ስለ ዘላ ነሳ ትፅናሓና እሞ ናብ መስመር ቴሌፎን ክንኣቱ። ሄሎ ሄሎ ሄሎ፣ እስከ ድምፅኺ ዓው ኣብልያ፣ ስማዓና ኣሎ። ሄሎ ሄሎ፣ ኣለኺ? መንጎ ጠፊኣ ኣላ፣ ተቋሪፃ። ደሓን ስጋዕ ትድውለልና ናብ ናይ ኣስማይት ወልዱ ሕቶኣ ክንኣቱ። ሰላም ኣሕዋት፣ ሕቶይ ታይሮይድ ዘለና ፎሊክ ኣሲድ ክንወስድ ይከኣል ድዩ እያ ትብል ዘላ። ምሕረት በርሀ ከዓ thank you ሸዊታ። ኦኬ፣ ተደዊሉልና ኣሎ። ሄሎ። ሰላም። ሰላም። ሓንቲ ዘለኹ ኣነሲ እወ። ጥንስቲ ከለኻሲ ናይ ርእሲ ክፋት ናይ ርእሲ ገለ ይሓትት ገለ ትብል ፀኒሓ እሞኒ፣ ካብቲ መድሃኒት እዩ ወላስ ተፈጥሮ ከምኡ ክኸውን ይኽእል እዩ? ተረዲኣትኪ ኣላ ሸዊት ሓፍተይ? ሕቶ ቁሩብ ከተነፅራ። ኣጋጢሙ ነይሩ። ጓለይ ጥንስቲ ከለኹ ኣብ 7 ወርሒ ታሽሙ ኢሎምኒ፣ ብድሕሪ ርእሳ ዶ ገለ ብዙሕ ታሽሙ ከም ክፉት ኣሎ ተኸፊቱ ገለ እናበሉስ የብሉን ነይሮም። ምስ ተወለደት ግን ወላ ሓንቲ ፀገም ኣይነበራን። ኣብ 7 ወርሒ ከማን MRI ገለ እትዮምኒ። ድሕራይ ከዓ ምስ ተወለደት ከውላ ንዓ MRI ቸክ ኣግቢሮማ ርእሳ ገለ መለ ወላ ሓንቲ ፀገም የብልክን ገለ ኢሎማ። ግን ከዓ ንሃስ እዚኣስ ክፈልጣ ደልየ ካብቲ ናይ መድሃኒት ኣወሳስዳ ድዩ ወላስ ንቀፃሊ ማለት እየ። ንስኻ ክትገልፆ ፀኒሓ ብዛዕባ ናይ ርእሲ ናይ ዓንዲ ሕቆ ገለ ክፈቲ ገለ መለ ኢላ እስኪ እዚኣ ትገልፀልና ይከኣል ኮይኑ። ሕራይ፣ እሺ፣ thank you። የቐንየልና፣ እሺ። የቐንየልና፣ የቐንየልና። እሺ፣ ሸዊት ሓፍተይ ሰሚዕኺ ኣለኺ ሓፍትና። ርእሳ ተኸፊቱ ኢሎማ ነይሮም። እታ ቆልዓ ግን ተወሊዳ፣ ጥዒቲ ተወሊዳ፣ ቸጊሮማ እውን። So ኣብ ካልኣይ ጥንሲ ምናልባት ከምኡ ከየጋጥም ካብቲ ፈውሲ ትወስዶ ድዩ ወይ ከዓ ብተፈጥሮ ድዩ ከምኡ ዝኸውን እያ ትብል ዘላ። መጀመርታ ኣብኡ ከለኹ ኣጥባ ኣቢለ ንዓ ምሓተትክዋ ነይረ። እቲ ፎሊክ ኣሲድ ንሳ ተጠቂማ ነይራ ዶኒ ወሲዳ ነይራ ዶ ኣብ ናይ ግዜ ጥንሲ ማለት እዩ። ቀንዲ እንታይ እዩ፣ ልክዕ 100 ብ100 ብሰንኩ ንሱ እዩ ክትብል ኣይትኽእልን ኢኻ። ምክንያቱ ኩሉ ግዜ እቲ ከምዚ ምሻሎ ማልቲፋክቶሪያል ወይ ከዓ ብብዝሒ ነገራት ብዝተፈላለየ ጠንቅታት ክመፅእ ይኽእል እዩ ማለት እዩ። በዚኣ እያ ብሰንኪ እዚኣ እያስ ክትብል ኣይትኽእልን ኢኻ። ምክንያቱ እታ ደላ ምልክት ትብላ ደላሲ ርእሳ ተኸፊቱ ጥራይ፣ ግን ከዓ ብሕክምና MRI ገይሮም እውን ዋላ ሓደ ነገር ከም ዘይብላ እዮም ኣርእዮማ ማለት እዩ። ልክዕ ኩሉ ግዜ ከዓኒ እቲ ኣብ መንበስበስታ ንብሎ ከዓ ልክዕ ካብ ቆልዓ ናብ ቆልዓ ከዓ ይፍለ እዩ፣ ክሳብ ክንደይ ቀልጢፉ ይዕፆ ማለት እዩ። ክሳብ ክንደይ ቀልጢፉ ዋላ እኮ ብዕድመ ናቱ ገደባት ዋላ እንተሃለዎ ኩሉ ግዜ እቲ ካብ ቆልዓ ናብ ቆልዓ ይፈላለ እዩ፣ ክሳብ ክንደይ ቀልጢፉ ይዕፆ ወይ ከዓ ይገጥም ማለት እዩ። ቀንዲ ግን እታ ብብዝሒ ክስታይ ክንፈልጣ ዘለና እታ ኣነ ዝበልክዋ ሓበሬታ እታ ናይ ፎሊክ ኣሲድ ብግቡእ እንድሕር ተዘይወሲድካዮ ዘሎ ናቱ ጠንቅታት ከጋጥም ዝኽእል እቲ ሓደ ካብኡ ኢልና ኒውሮናል ቲዩብ ዲፌክት፣ ስፓይናል ባይፊዳ ወይ ከዓኒ እቲ ኢንሴፋሊ ዝበልናዮ ማለት እዩ። ሕጂ እታ ቀንዲ ልክዕ ፍርቂ ርእሶም ዓይነት ኮይኖም ቆልዑ ድውለዱ ኣለዉ ወይ ከዓ ጭፍላቕ ዓይነት ክስታይ ኮይኑ ማለት እዩ። ሕጂ ንዕኡ ንክርዳኣና ቀንዲ ማለት እዩ። Thank you። እሞ ናብተን ሕቶታት ዘለዋና ኣብ ኮመንት ሴክሽን ንዐን ክንምልሰን ካብ ቴሌፎን ዝድወለልና። እታ ቀዳመይቲ ሕቶ ናይ ታይሮይድስ ከ ፎሊክ ኣሲድ ክንወስድ ይከኣል ድዩ እያ ትብለና ደላ ኣስማይት ሓፍትና። ምሕረት ከዓ፣ thank you ሸዊታ። What's your opinion about taking a natural form which is folate instead of folic እያ ትብል ደላ። እዚአን ክልተ ሕቶታት ኣለዋና። Thank you። እታ ቀዳመይቲ ሕቶ ብዛዕባ ናይ ታይሮይድ ዝበለታ ክትወስድ ትኽእል እያ። ምክንያቱ ታይሮይድ እንድሕር ኮይኑ ናይ ሆርሞን ዋሕዲ ማለት እዩ፣ ወይ ዋሕዲ ወይ ብዝሒ ክኸውን ይኽእል፣ ወይ ሃይፖ ወይ ከዓ ሃይፐርታይሮይዲዝም ክኸውን ይኽእል ማለት እዩ፣ ወይ ብዝሒ ናይ ታይሮይድ ሆርሞን ወይ ከዓ ዋሕዲ ናይ ታይሮይድ ሆርሞን ማለት እዩ። ምስ ናይ ፎሊክ ኣሲድ ዝግበር መተካእታ ትወስዶ ኣብ ናይ ግዜ ጥንሲ ምትእስሳር ዋላ ሓደ የብሉን፣ ክትወስዶ ትኽእል እያ ማለት እዩ። ኣብኡ ከለኹ ዝያዳ ግን ኩሉ ግዜ እቲ ናትካ ደሎ ሓኪም ወይ ከዓ እቲ ናታ ደላ ሚድዋይፍ ምስኣ ክትዘራረብ ክትክእል ኣለዋ ማለት እዩ። ምክንያቱ እቲ ዘድልያ ቸክኣፕ ተገይሩ እንድሕር እቲ ናታ ፎሌት ኣኔሚያ ወይ ከዓኒ ናይ ፎሌት ዋሕዲ እንድሕር ተሊካ ድለዓለ ተኽእሎ ስለ ዘሎ ንዕኡ ንኸጋጥመካ ዝያዳ 5 ሚሊግራም ክቡካ ይኽእሉ ካብ 400 ማይክሮግራም። ልክዕ እዚ ከዓኒ እቲ ናትካ ዓቐን ክንደይ ትወስድ ከዓ በቲ ናትካ ሓኪም እዩ ድውሰን። ኩሉ ነገር ትርእዩ ተመርሚሩ ኩሉ ነገር ማለት እዩ። እሳ እታ ቀዳመይቲ ሕቶ ነፂራትላ ክትከውን ተስፋ ገብር። እታ ካልኣይቲ ከዓኒ ካብ ፎሌት፣ ምክንያቱ ወላ ቀዲመ ዝገለፅኳ ካብ መግቢ ንረኽቦ እቲ ተፈጥራዊ ነገር ፎሌት ኢና ንብሎ ማለት እዩ። እቲ ካብ ሰብ ዝሰርሖ ንፎሌት ተመሳሳሊ ተባሂሉ ከም መልክዕ መተካእታ ናይ ፎሌት ኢልና ንወስዶ ከዓኒ ፎሊክ ኣሲድ ማለት እዩ። ምክንያቱ ካብ መግቢ ንረኽቦ እኹል ስለ ዘይኮነ ነቲ ኣብ ናይ ግዜ ጥንሲ ዘሎ እቲ ካብ መግቢ ንረኽቦ ልክዕ ነቲ ንዓና ነቲ ዕሸል እውን ክሳብ እቲ ንዕኡ ደድልዮ ዓቐን እኹል ስለ ዘይኮነ ኢና መተካእታ ንወስድ ማለት እዩ። ዝወሰድና ተወሰድና እኹል ስለ ዘይኮነ ኢና መተካእታ ንወስድ። ኣብኣ ከሎ ከዓ ተሓሒዘ ክገልፃ ዝደሊ ብብዝሒ እንተርኢናዮ ዝተፈላለየ ሰሪያልስ ኢልና ከም ቁርሲ ንወስዶ ድዩ ገለ እንተርኢናዮ ፎርቲፋይድ ድኾነ እዩ። ፎርቲፋይድ ክብል ከለኹ ብናይ ፓብሊክ ሄልዝ ናይ ዓለምና ልክዕ ቀንዲ ወላ ብናይ ኢንግላንድ እንተርኢናዮ ቪታሚን ዲ ብዙሕ ብዝሒ ኣብ ናይ እትዮም ብላክ ኤትኒክ ማይኖሪቲ ንብሎ ኣይንወስድን ኢና እቲ ቪታሚን ዲ ገለ ማለት እዩ። ስለ ዘይንወስድ ከዓኒ ልክዕ እቲ ብፓብሊክ ሄልዝ ማለት እዩ ኣብኡ ተሓዊሱ ልክዕ ኣብ ባኒ ድዩ ኣብቲ ሰሪያልስ ንሕና ንወስዶ እንተርኢኹሞ ድኾነ ክትገዝኡ ከለኹም ፎርቲፋይድ ኮይኑ እዩ ድብል ማለት እዩ። ብኡ መንፅር ከዓኒ ገለገለ ፕሮዳክትስ ክሳብ ብብዝሒ ከጋጥም ምስ ተራእየ ፎርቲፋይድ ክኸውን ኣለዎ ኣብ ዝብል ዓይነት ዝርርብ እውን ነይሩ እዩ ማለት እዩ። So እቲ ካብ መግቢ ንረኽቦ ሲ እኹል ኣይኮነን ማለት እዩ። እቲ ካብ መግቢ ክንረኽቦ ደለና ከማን 200 ማይክሮግራም ከሎ ንዕኡ ስለ ዘይንረክብ ከዓ ዋሕዲ ናይ ፎሌት ዋሕዲ ደም ከዓኒ ብብዝሒ ይረአ ማለት እዩ። እሱ ጥራይ ይረአ ደይኮነ ኣብ ናይ ግዜ ናይ ጥንሲ ዘሎ ከዓ ዝያዳ ዕፅፊ ስለ ዘድልየና 400 ማይክሮግራም እኹል ኣይኮነን፣ እኹል ኣይክኸውንኒ ማለት እዩ። እቲ ብብዝሒ ብመፅናዕቲ ከም ዝተረኣየ ከም ዝተወዳደረ ፎሌት ጥራይ ወሲደን ካብ መግቢ ጥራይን ብናይ ፎሊክ ኣሲድ ሳፕሊመንትን እንዳወሰደን ክልቲኡ ምስ ተወዳደረ እቲ ዘሎ ተኽእሎታት ብብዝሒ ዝተረኣየ ናይ ኒውራል ቲዩብ ዲፌክት ኣብቲ ፎሌት ጥራይ ዝወሰድና ምክንያቱ እኹል ዓቐን ስለ ዘይረኽባ ዝነበራ ማለት እዩ። ብብዝሒ ከዓ ካልኣይቲ ዝበልኳ ከዓ ክነስተውዕለሉ ዘለና ድኾነ ፕሮዳክት ሴሪያልስ ኢሉ ቁርሲ ገለ ድኾነ ንገዝኦ ማለት እዩ እንተርኢናዮ ፎርቲፋይድ ድኾነ እዩ ብፎሊክ ኣሲድ ወላ ማለት እዩ። ልክዕ ክሳብ ክንድኡ እዩ ፎሊክ ኣሲድ ግድን ክትወስድ ከም ዘለካ ድምከር ማለት እዩ። ብጣዕሚ ፅቡቅ፣ thank you ሸዊታ ሓፍትና። ሓደ ሓደ ግዜ ሲ ምናልባት እታ ኣደ እኹል ፎሊክ ኣሲድ ክህልዋ ክእል ይኸውን ኣብ ነብሳ፣ እንታይ ከምፅእ ይኽእል ሳዕቤን? እቲ ኣቦ ኸ ጎደሎ እንድሕር ኮይኑ እንታይ ክትገብር ዘለዋ ኣብ ግዜ ጥንሳ? ነዚ ንክፈልጡ ኸ ብኸመይ ገይሮም እዮም ከረጋግፁ ዝኽእሉ? መጀመርታ ልክዕ ብናይ ብምሕታት ማለት እዩ። እንድሕር ወይ ካብ ስድራ ወይ ካብ ስድርኡ እንድሕር ዝኾነ ደጋጠመ እንድሕር ተነይሩ፣ ኒውራል ቲዩብ ዲፌክት ዘለዎም ቆልዑ እንድሕር ተወሊዶም ተነይሮም፣ ከምኡ እንተጋጢሙ ዝለዓለ ተኽእሎ ኣሎ ማለት እዩ። ነታ ኣደ ከዓኒ ንዓ ከዓ ንኸጋጥማ ማለት እዩ፣ ነቲ ድውለድ ዕሸል ማለት እዩ ንኸጋጥሞ ልዑል ተኽእሎታት ኣሎ። ካልኣይ ጎኒ ጎኒ ከዓ ከምዚ ዝበልክዎ እቲ ፎሌት ንብሎ ዘለና እቲ ካብ መግቢ ንረኽቦ ኣብ ነብስና ኣይንዕቅቦን ኢና። ስለ ዘይንዕቅቦ ኢና ከዓኒ ኩሉ ግዜ መዓልታዊ እቲ ክንወስዶ ዘለና ዓቐን ክንወስዶ ኣለና ማለት እዩ። ዘይወሲድናዮ ዋሕዲ ናይ ፎሌት፣ ዋሕዲ ደም ዝበሃል ከዓኒ ናይ ፎሌት ዴፊሸንሲ ኣኔሚያ ዝበሃል ከዓ ንሓምም ማለት እዩ ወይ የጋጥመና። ሶ በዚ መንፅር ኩሉ ግዜ እንታይ ክንገብር ኣለና? ብሕክምና ኣብታ ናይ ግዜ ንምውላድ ኢልና ፕሮግራም ኣብ ነውፀሉ ወይ ከዓኒ ጠኒስና ከም ዘለና ንፈልጠሉ ክሳብ 12 ሰሙን ዘሎ ምስቲ ናትና ክኢላ ሰብ ሞያ እቲ ንከታተሎ ማለት እዩ፣ ምስ ናትና ሓኪም ድዩ ወይ ምስ ናትና ሚድዋይፍ ድዩ ክንዘራረብ ክንክእል ኣለና። ምክንያቱ ኩሉ ግዜ ክትወስዶ ከም ዘለካ ስለ ዝምከር እቲ እኩል ዝኾነ ሓበሬታ ምስ ምክትታሉ፣ ምክንያቱ እቲ ቆልዓ እውን ከመይ ከም ዘሎ ኩነታቱ ስለ ዝከታተልዎ እሶም ዝያዳ ፅቡቅ ገይሮም ይሕብሩካ እዮም ማለት እዩ። Thank you ሸዊታ። ሽሻይ ሓፍተይ ዝኾነ ሕቶ እንድሕር ኣለኪ ኮይኑ እስከ ሕተት እያ ሸዊታ። ካብዚ ሰብ ድሓተና ዘሎሲ ሓደ ሓውና ሰመረ እዩ ድሓትት ዘሎ። ሰበይተይሲ ጥንስቲ እሞ ኮቪድ ከዓ ሒዝዋ፣ ሰው እንታይ ሳዕቤን ከምፅኣላ ክእል እዩ ዝብለና ዘሎ። ሕቶ በጃኻትኩም ይብላ፣ ኣድቫይስ ተሊክ ዝኾነ ምኽሪ ይብላ ኣሎ። ኦኬ፣ ማለት እዚ ሕጂ ቀንዲ ምስ ናይ ኮቪድ በብቲ ናይቲ ሃገሩ ዘሎ ናይ ኮቪድ ሕግታት ምስኡ ክውከስ ክኽእል ኣለዎ ማለት እዩ። ምክንያቱ ናይ ኮቪድ እዚ ከምፀልካ ይኽእል እዩ ሳዕቤናት ኢልካ 100 ብ100 ትዛረበሉ ይኮነ፣ ምክንያቱ ብሙሉእ ዝተፀንዐ ነገር እውን ስለ ዘይኮነ። ቀንዲ ግን እቲ ዘለዋ ምልክታት ብዝተኻእለ መጠን እቲ ናታ ስርዓተ ምክልኻላ ከተልዕሎ ከም ዘለዋ ማለት እዩ። እቲ ስርዓተ ምክልኻላስ ክድንፍዕ ከም ዘለዎ ወይ ከዓ ከተሐይሎ ከም ዘለዋ፣ ንሱ ከዓኒ ብግቡእ እኹል እቲ መግብታታ እቲ ዘድልያ ቫይታሚንስ ን ሚነራልስ ዘለዎ ትሕዝቶ መግብታት ምምጋብ፣ እኹል ምንቅስቃስ፣ እቲ ቀፃሊ ከዓኒ ቸክ ኣፕ ምግባር ማለት እዩ። ምስ ናታ ሕክምና ቸክ ኣፕ ምግባር። ካልኣይ ከዓ እቲ ቀንዲ ድኾነ ዘለዋ ምልክታት ከዓኒ ናይ ኮቪድ እንድሕር ኣለዋ ምስ ናታ ሰብ ሓኪም ከዓኒ ክትማኸር ክትክእል ኣለዋ ማለት እዩ። ምክንያቱ ልክዕ ብመፅናዕቲ ሲ ሓንቲ ነፍሰ ፆር ኮቪድ ሒዝዋ ሲ ከምዚ ከጋጥማ እዩ ወይ ከምዚ ክትከውን እያ ኢሉስ 100 ብ100 ሲ ዝተፃሕፈ ነገር የለን ማለት እዩ። ኩላና ከም ንፈልጦ ማለት ኩላ ዝበዝሕ ኣብዚ ደረጃ ዝተርእካየስ ሓሚማ ድሓወየት እያ ፖዚቲቭ ኮይኑ ሲ ብዝሒ ሰብ ኔጌቲቭ ዝኾነሎ ማለት እዩ፣ ድሰገረ እዩ በቲ መንገዲ። እታ ቀንዲ ክንፈልጣ ዘለና እቲ ናትካ ስርዓተ ምክልኻልካ ምሕያል ማለት እዩ። ጎኒ ጎኒ ከዓኒ ደለካ ምልክታት ከዓኒ እንድሕር ሰዓል ተኮይኑ ናይ ሰዓል ምልክታት ድሕዊ ደበሉ ካብ ፋርማሲ ከዓ ነቲ ምልክታት ንክሕግዘካ ድኽእል መድሃኒታት ከዓኒ ካብ ፋርማሲ ክትገዝእ ትኽእል። እሱ ከዓ ብናትካ ሓኪም ከዓ እንድሕር ልዕል ዝበለ ደረጃ እንድሕር ኮይኑ እቲ ምልክታትካ ከዓ ናትካ ሓኪም ከዓኒ ከተማኽር ትኽእል ማለት እዩ። ብኡ መንፅር ከዓኒ ዘድልየካ መድሃኒት ይፀሓፈልካ። ሓንቲ ሕቶ ኣለሃኒ ብዛዕባ ኣብቲ ናይ መጀመርያ ሰሚስተር ናይ ጥንሲ ስለ ዝልን ዝልን ዲና ንዛረብ ዘለና። ኣነ ይዝከረኒ ሲ መጀመርያ ናይ ጥንሲ ዳሽ ምስ ገበርኩ ናይ ሲክል ሴል ተለሳሚያ ቴስት ዝገብሩልካ ኣሎ፣ ናይ ብሎድ ዲስኦርደር። ዝበዝሐ ከዓ ካብ ኣፍሪቃ ዝመፃን ኤዥየንን እንድሕተታ። ሕጂስ ብዛዕባኡስ ኣይኖ ካልእ ቶፒክ ክኸውን ይኽእል እዩ፣ ንካልእ መዓልትን ክንመፆ ንኽእል ኢና። ግን ኣብቲ ዝበዝሐ እቲ መጀመርያ ሰሚስተር ናይ ጥንሲ ከዓ ኢኻ እሳታት ኣብ ዓዲ እንግሊዝ ሕጂ ክሪኦ ፀኒሐ ሲ ንኩሉ ናይ ኤትኒክ ማይኖሪቲ ዝኾነ ይሕተት እዩ፣ ይወሃብ እዩ፣ ኦፈር ይግበር ይመስለኒ ንክትገብሪ ሰርቲፊኬት ይህቡካ እዮም። እንታይ ክትብልና ትኽእል ብዛዕባ እዚ? እዚኣ ናይ ብሓቂ ዓባይ ሕቶ እያ፣ ማለት ስፍሕ ዝበለ ርእስቲ እዩ ናይ ሲክል ሰል ማለት እዩ። ምክንያቱ ልክዕ እቲ ቀያሕቲ ዋህዮታት ደም ናህና ቅርፆም ከምዚ ባይኮንኬቭ ወይ ከዓኒ ከምዚ ከም እንቃቑሖ እዩ ቅርፆም ማለት እዩ። ክብብ ዝበለ ከም እንቃቑሖ ኮይኑ ሲክል ሰል ክኸውን ከሎ ከዓኒ ከም ማዕፂድ ይኸውን ኣሎ ማለት እዩ እቲ ቅርፁ። እቲ ቀንዲ ናቱ ፀገም ከዓኒ ኣብቲ ናይ ኦክሲጅን ብግቡእ ስለ ዘይሕዝ እዩ ማለት እዩ። ቀንዲ እታ ንሕና ክንርዳኣ ዘለና ሲክል ሴል ኣኔሚያ ሕዱር ሕማም እዩ። ሓደ ግዜ እቲ ቆልዓ ሲክል ሴል ኣኔሚያ ከም ዘለዎ እንድሕር ተወሊዱ ወይ ከዓኒ እታ ኣደ ዝኾነ ሰብ እንድሕር ተልይዎ ንሙሉእ ሂወቱ እዩ ዘለዎ ማለት እዩ። እታ ቀንዲ ክንፈልጣ ዘለና ከዓኒ ኣንፎርቹኔትሊ ኣፍሪቃውያን ወላ እዞም ኤዥያን ገለ ብጣዕሚ ዓቢ ተኽእሎታት ኣሎ። እዚ ከዓ ካብቲ ጀነቲክ ማለት እዩ። ሕዱር ሕማም ካብ ወለዶ ናብ ወለዶ ዝመሓላለፍ ብብዝሒ ዝረአ ኣብ ናህና ሕብረተሰብ እዩ። ብዝሒ ከዓ ይረአ እዩ ማለት እዩ። እዚ ከዓኒ ብፍሉይ ኣብ ናይ ፈርስት ትራይማስተር ጥራይ የጋጥም ክትብሎ ኣይትኽእልን ኢኻ። ምክንያቱ ሽዕኡ ስለ ብፍሉይ ሰብ ቸክ ኣፕ ስለ ዝገብር እምበረይ ብዝሒ ሰብ እቲ ናይ ታይሮይድ ናይ ሲክል ሴል ኣኔሚያ ሽዕኡ ቸክ ኣፕ ክገብር ስለ ዘለዎ በቲ ሚድዋይፍ ስለ ዝኾነ እቲ ናይ 10 ግዜ ቸክ ኣፕ ምግባሩ ልምዲ ስለ ዘየለ ኣብቲ ናህና ሕብረተሰብ ተዘይኮይኑ ብብዝሒ ይረአ እዩ ማለት እዩ። ሰብ ከይፈለጦ ነዊሕ ይፀንሕ እሞኒ ምናልባት ልዕሊ መጠን ሚዛን ኣብ ዝቕንሰሉ ሰብ ሕክምና ምስ ከደ ወይ ንካልእ ኢሉ ምስ ከደ እዩ ዝበዝሐ ሰብ ዝፈልጥ ማለት እዩ። ሶ ብፍሉይ ኣብታ ናይ ፈርስት ትራይማስተር ጥራይ እዩ ደጋጥም ከማንሲ ክትብሎ ኣይትኽእልን ኢኻ። ብብዝሒ ይረአ እዩ፣ ግን ሽዕኡ ቸክ ስለ ዝገብር እቲ ሰብ ኩሉ ግዜ ኣብቲ ናይ ዋሕዲ ደም እውን ካብቲ ናይ ካልእ ሓንቲ ዋሕዲ ደም ጠንቂ ክኸውን ይኽእል ተባሂሉ ስለ ክስታይ ዝኸውን እንደገና ከዓ ዋሕዲ ደም እውን ክውገድ ስለ ዘለዎ ኣብታ ናይ ጥንሲ ግዜያት ዘላ ቀዳመይቲ ቸክ ኣፕ ትገብራ ዋሕዲ ደም ማለት እዩ። ካልኣይ ከዓ ብዝሒ እንድሕር እቲ ሰብ እንድሕር እቲ ናቱ ኢትኒሲቲ ተሪኢኻዮ ካብ ብላክ ማይኖሪቲ እንድሕር ተኮይኑ ወይ ካብ ኤዥያን ተኮይኑ ከዓኒ ብዝሒ ስለ ዘጋጥም ከዓኒ ኩሉ ግዜ ክግበር ከም ዘለዎ ከዓ ይምከር ማለት እዩ። ታንክ የቐንየለይ ዳዊት። Thank you, thank you. መቸም ተዓዘብትና ሎማዓንቲ ቴሌፎን ክድውሉ ኣይደፍሩን ደሎ፣ ኮመንት ጥራዮም ኮይኖም ዘለው። ሕጂ እውን ደጊመ ደጋጊመ ሕቶ ወይ ርእይቶ ዘለኩም ኣሕዋትና ሓትና ደዊልኩም ንሸዊታ ሕተትዋ ኢኹም። ብዙሕ ኣፍልጦ ዘለዋ ሓፍትና እሞ ከዓ ኣብ ዓዲ እንግሊዝ እንዳተቐመጠት ከምዚ ዝኣመሰለ ትግርኛ እትዛረብ ሓፍቲ ብምህላውና ዋዕሮ ሓፍትና ናይ ብሓቂ የቐንየልና። ንፉዓት ከማኽን የብዝሓዮ ትብላልና ኣላ ይርጋለም ሃይለ። ሰምሃር ኤረና ፒስ ከዓ ሰላም ብሩኻት ሸዊት፣ ኣዝየ የመስግነኪ። እዚ ኣርእስቲ ኣዝዩ ኣገዳሲ እዩ። ኣባላት ማህፀን ስለቲ ትገብርዎ ዘለኹም ዕዮ የመስግነኩም። እንድሕር ዝከኣል ኮይኑ ሕብረተሰብና ኣብ ኢንዶሜትሪዮስ ዘለዎ ኣፍልጦ ትሑት ስለ ዝበለ ምስ ምዃኑ ብዛዕባኡ ሰብ ሞያ ብምዕዳም መብርሂ ክወሃብ እንተዝከኣል ኣዝዩ ፅቡቕ ነይሩ እያ ትብል ዘላ። ሸዊት ሓፍተይ እውን ኣብቲ ዓውዲ ስለ ዘለኺ ምናልባት ብዛዕባ እዚ ኣፍልጦ እንድሕር ኣለኪ ንዑ ዝፈልጡ ኣሕዋት እንተለዉ እውን እስከ ናይ ብሓቂ ብዙሕ እውን ኣብ ፀለምቲ ዝረአ እዩ እዚ ሕማም እዚ፣ ንብዙሓት ደቂ ኣንስትዮና ዘሳቂ ዘሎ እዩ። ኣብ ዝሓለፈ እውን ዝኾነ ኣርቲክል ርእየ ናይ ኢንዶሜትሪዮስ ዘለዎ ግሩፕ እውን ፎሎው ገብረ ኣፍልጦይ ምእንቲ ክዓቢ። ሓንቲ ጋር 10 ንእሽተይ ሓፍትና እስከ ቴሌፎን ተደዊልና ኣሎ። ሄሎ። ሰላም ሰላም። እስከ ድምፅኺ ዓው ኣብልያ፣ ብዙሕ ኣይትሰምዕን ኣለኺ። እስከ ሄሎ እስከ በሊ። ሄሎ። ኦኬ። ከመይ ኣምሲኹም? ደሓን ዶ? እግዚኣብሔር ይመስገን። ከመይ ኣምሲኺ? ኣምላኽ ይመስገን። ኣነ ሕቶ ነይርኒ። ኦኬ፣ ሕራይ። ዓሚ ከምዚ ናይ ኣይሮን ዋሕዲ ነይርንስ ሕጂ ከምዚ ካኒና ገለ ከዓ ሂቦምኒ ናብ ንቡር ተመሊሹ ኢሎምኒ። ሕጂ ከዓ እንደገና ኣብ ዲሰምበር ከዓ ጀሚርኒ። ሕጂ ከዓ ከኒና ሂቦምንስ እንደገና ከዓ ሕጂ ፅቡቅ ኣሎ ኢሎም ደዊሎም። ሕጂ እስካብ ምንታይ እንታይ እንተገበርኩ ክሕሸኒ ናብ ንቡር ክመልሱ? ሸዊታ ሓፍተይ ናባኺ። Thank you. ያ፣ thank you ነዛ ሕቶ ዘለዓለታ፣ ምክንያቱ ብብዝሒ ዝረአ እዩ ኣብ ናህና ሕብረተሰብ፣ ዝያዳ ከዓኒ ኣብቲ ብዝያዳ እቲ ኣመጋግባ ናህና ንምገቦ ማለት እዩ። ብብዝሒ እቲ ዋሕዲ ናይ ኣይረን ወይ ከዓኒ ዋሕዲ ናይ ደም ብልምዲ ከም ንብሎ ማለት እዩ፣ ብብዝሒ እዩ ዘጋጥም፣ ብብዝሒ እዩ ከዓ ዝረአ። ካልኣይ ከዓ ኩሉ ግዜ ጎኒ ጎኒ እቲ ንዓና ድቡና ኣይረን ሳፕሊመንት ብዝተኻእለ መጠን እንታይ ክንገብር ኣለና? ኣመጋግባና ኢና ለውጢ ክንገብረሉ ዘለና ማለት እዩ። ምክንያቱ ኣመጋግባና ለውጢ ክሳብ ዘይገበርናሉ እቲ መድሃኒት ነቲ ክበፅሖ ዘለዎ ዓቐን ኣብ ደምና ምስ በፅሐ እቲ መድሃኒት ጠጠው መሰበልናዮ ይጎድል ኣሎ ማለት እዩ። ምክንያቱ ኣመጋግባና ኣይንቕይሮን ኣለና። ብዝተኻእለ መጠን ኣይረን ብዝሒ ትሕዝቶ ዘለዎ መግብታት ከተዘውትሪ ክትክእል ኣለኪ ማለት እዩ። ብዝሒ ኣይረን ዘለዎ ብምዝውታር ከዓኒ ሽዑኡ ቀፃልነት ከዓ ተደንጎኺ ክሳብ 3 ወርሒ ቸክ ኣፕ ክትገብሪ ክትክእል ኣለኪ ማለት እዩ። እቲ ዓቐን ናይ ኣይረን ናትኪ ክንደይ ከም ዘሎ፣ ቀንዲ ቀንዲ ከዓኒ ኣይረን ብብዝሒ እንድሕር እቲ ሰብ ትሚሊ ይወስዶ እንድሕር ሃልዩ፣ ጎኒ ጎኒ ናይ ኣይረን ናቱ ሳይድ ኢፌክት ኣለዎ ወይ ጎናዊ ጉድኣት ኣለዎ ማለት እዩ። ቀንዲ ከዓኒ ድርቀት፣ ብጣዕሚ እዩ ብዝሒ ሰብ ዝሽገር ማለት እዩ። እንድሕር ኣይረን ንንውሕ ዝበለ ግዜ ተወሲድናዮ፣ ብዝተኻእለ ኣይረን ካብ ንብዝሒ ግዜ ትም ኢልና ክንወስዶ፣ ምክንያቱ ሓንሳብ ሓንቲ ግዜ ምስ ጀመሮ እቲ ሰብ ከየቋረፁ ዓመት 2 ዓመት እውን ድወስዶ ሰብ ኣሎ ማለት እዩ። ብዝተኻእለ እታ ሓንቲ ቀዳመይቲ ኣነ ድመኽራ ኣብታ ዋሕዲ ኣይረን ጌርና ምበሃለላ ኣመጋግባና ኢና ክንቅይር ዘለና። ኣመጋግባና እንዳ ቀየርና ከለና ጎኒ ጎኒ እቲ ደድልየና ኣይረን ብሕክምና ዝተዋህበና ዓቐን ወሲድና ከዓኒ እቲ ዝተዋህበና ምስ ወሰድና ከዓ እቲ ደምና ቸክ ጌርና እንድሕር እቲ ደምና ዓቐን ናብ ንቡር እንድሕር ተመሊሱ ነቲ ኣይረን ጠጠው ኣብልዎ ኢልና ብሕክምና ምስ ተመኽረና ግድን ኣብቲ መግብና ኢና ንሕና ብመግብና ጌርና ኢና ክንቆፃፀሮ ንኽእል። ምክንያቱ እንድሕር ናብቲ ድነበርናዮ ዓይነት ኣመጋግባ ተተመሊስና ተመሊስና ኢና ናብቲ መድሃኒት ክንምለስ ማለት እዩ። ክሳብ ኣመጋግባና ዘይቀየርና ኩሉ ግዜ ናብታ መድሃኒት ክንምለስ ንኽእል ኢና። እዚ ክብል ከለኹ ግን ናይ ኣይረን ዋሕዲ ኣብ ናይ ማሕረስቲ ክኸውን ይኽእል፣ ብዝሒ ደም ድፈሰን ማለት እዩ። ወይ ከዓ ጎኒ ጎኒ ከዓኒ ኣብ ናይ ወርሓዊ ፅግያት ከዓ እንድሕር ብዝሒ ደም ይፈሰን እንድሕር ኮይኑ እሱ ንባዕሉ ዓቢ ተኽእሎታት እዩ ማለት እዩ። ኩሉ ግዜ ዋሕዲ ደም ከጋጥመካ ወይ ከዓ እቲ ኣይረን ናትካ ዓቐን ታሕቲ ክወርድ ማለት እዩ። ግን እቲ ቀንዲ ብመግቢ ኣብኣ ከለኹ ዓባይ መልእኽቲ ብመግቢ፣ ምክንያቱ ኣይረን ኩሉ ግዜ ኩሉ ግዜ ክንወስዶ ናቱ ሳዕቤን ስለ ዘለዎ፣ ኣይረን ብብዝሒ ንነዊሕ ግዜ እንድሕር ወሲድካዮ ግን ናቱ ጎናዊ ጉድኣት ስለ ዘለዎ፣ ብዝተኻእለ መጠን ኣብ መግቢ ክንደፍእ ኣለና፣ እታ ናትና መፍትሒ ማለት እዩ። Thank you, thank you. እሺ፣ thank you። ኣኒየለይ ካልኣይ ትሕቶ ወይና ኣለትኒ። ናይ ውላድ ግዜ ከዓ ክወልድ ይደሊ ኣለኹ ሕጂ። ሕጂ ምስ ከምኡ ኸ እንታይ ምትእስሳር ኣለዎ? ኣብ ናይ ቀንዲ እንታይ እዩ ኩሉ ግዜ ከምዚ ወላ ቀዲምና ድበልናዮ፣ ናይ ሲክል ሰል ኣኔሚያ ወይ ከዓ ናይ ዝተፈላለዩ ዓይነታት ናይ ዋሕዲ ደም ኣብ ናይ ግዜ ናይ ወሊድ ኢልካ ትሓስበሉ ወይ ከዓኒ ኣብ ናይ ጥንሲ ግዜያት ዘሎ ዋሕዲ ደም ክህሉ የብሉን። ብዝተኻእለ መጠን ተልዩ ከዓኒ በቲ ግቡእ ድኾነ መድሃኒቱ ከዓ ክትካእ ክኽእል ኣለዎ ኢልካ ኢኻ ብሕክምና ዝምከር ማለት እዩ። ምክንያቱ እንድሕር ኣብ ናይ ምሕራስ ግዜ እንድሕር ተበፂሕካ፣ ኩላና ከም ንፈልጦ ዝያዳ ኩሉ ግዜ እቲ ኣብ ደም ንክውሕደካ ደረጃ ንኸይትበፅሕ ወይ ከዓ ደም ብብዝሒ ክፈሰካ እውን ስለ ዝኽእል ብዝተኻእለ መጠን ኣቐዲምና ኩሉ ግዜ እቲ ዋሕዲ ደም ከጋጥመና ድኽእል ነገራት ኩሉ ግዜ ክሓዊ ክኽእል ኣለዎ ወይ ከዓ ናብቲ ንቡር ክምለስ ኣለዎ ዓቐኑ ማለት እዩ። እታ ቀንዲ ቀዳመይቲ ድመክር እንድሕር ንክትወልድ ኢላ እንድሕር ፕሮግራም እንድሕር ገይራ ብዝተኻእለ መጠን ዓቐን ናይ ደምኪ ዘሎ ናይ ኣይረን ቸክ ክትገብሪ ኣለኪ ማለት እዩ ምስ ናይ ናትኪ ሓኪም። ኣብኡ ኬድኪ ከዓ ቀንዲ ቀንዲ ቀዳማይ ነገር ዘሎ ከዓኒ እቲ ዓቐን ተራእዩ ከዓ እቲ ቸክ ኣፕ ክትገብሪ ክትክእል ኣለኪ። እሳ እታ ቀዳመይቲ ማለት እዩ። ቸክ ኣፕ ክትገብሪ ኣለኪ። እዚ ክብል ከለኹ ግን ዋሕዲ ደም ወላ ኣብ ናይ ግዜ ጥንሲ ዘሎ ሰብ እውን የጋጥሞ እዩ ማለት እዩ። ልክዕ እሱ ከዓኒ ወላ ኣብ ናይ ግዜ ጥንሲ ዘሎ ከዓ ኣይረን እቲ ዘድልየካ መተካእታ ከዓኒ ክትወስድ ትኽእል ኢኻ ማለት እዩ። ከም መልክዕ ሳፕሊመንት መተካእታ ከም መድሃኒት ማለት እዩ። እሺ፣ የቐንየለይ። ብሩኽ ምሸት። Thank you። ብሩኽ ምሸት፣ የቐንየልና። እዋይ ሎም ምሸት ብሕቶ ኮይኑ ምሽ ሓቀይ ኣብኣ ከለኺ ብምግቢ ኢልክያ እዛ ኣይረን ክትምልሳ ኣለና ቴሌፎን። ኣራይ በለ። ናይ ሎም ምሸት ፍልጢስ። ሄሎ ሄሎ ሄሎ። ኣብ መስመር ኣለኻ ኣለኺ? ሄሎ? ኣይስማዕን እዩ ዘሎ። ሄሎ? ሄሎ? ኦኬ፣ ተዓፅያ ኣላ። ደሓነይ ይድወለልና ኸውን። ሲሳይ ሓፍተይ ቀፅሊ። ደሓነይ ኣነ ብምግቢ ገራ ክትዕርዮ ኢልክዮ እቲ ኣይሮን እሞ እንታይ እንታይ ነገራት ኣለዋ ክውሰዳ ዘለዎ ኣብቲ ምግቢ ኖርማል እቲ ኣይሮን ለቨልካ ንክትዕርዮ ማለት እዩ? እንታይ እንታይ ነገራት ትወሰድ? መግቢ እያ፣ ኣይረን ትሕዝቶ ዘለዎ መግቢ ማለት እዩ። ቀንዲ ከዓኒ ማለት ብብዝሒ ኣብ ናህና ብብዝሒ ኣብ ኤርትራ ተሪኢኻስ ከብዲ ክትበልዕ ኣለዋ ምሽ? ከብዲ ብብዝሒ ዶ ንዝክሮ ነርና ንኸውን? ምናልባት ቀይሕ ስጋ፣ ከብዲ ቀንዲ ከዓኒ ኩሉ ግዜ እቲ ትሕዝቶ ናቱ ዓቐን ልዕል ዝበለ ስለ ዝኾነ እምበረይ ኣብ ኩሉ ንበልዖ ደበለ መግቢ ዝያዳ እቲ ንግሆ ንቆርሶ ማለት እዩ ብናይ ኣይረን ፎርቲፋይድ ዝኾነ፣ ፎርቲፋይድ ክብል ከለኹ ምስኡ ተሓዊሱ ኣይረን ከም ዘለዎ ጽሑፍ ዘለዎ ዓይነት ሰሪያልስ ከዓኒ ኣሎ ማለት እዩ። ብብዝሒ እቲ ቁርሲ ኦትስ ፖሬጅ ድዩ ገለ ንቆርሶ ከዓኒ ብከምኡ እንድሕር ኣዘውቲርናዮ ከዓ ንሱ ከዓኒ ሓደ ካብቲ ኣይረን ክበና ድኽእል ትሕዝቶ እዩ ማለት እዩ። ትሕዝቶ ናይ ምግቢ እዩ። ካልእ ዝተፈላለየ ኣሎ። ካብ ቀንዲ ብዝተኸኣለ ዕሹግ መግብታት ክነወግዶ ክንክእል ኣለና እንዶኒ። ግን ብብዝሒ እንተርኢናዮ ከዓኒ ኣብ ናይ ቱና፣ ሳርዲን ጽሑፋት ኣሎ ማለት እዩ። ክንዲዚ ኣይረን ኣለዎ። ኣብ ዝኾነ ጽሑፍ ዕሹግ መግቢ ንገዝኦ፣ ወላ ኣብ ዝኾነ ኣብ ሱፐርማርኬት ኣድቲና ንገዝኦ መግብታት ጽሑፍ ኣለዎ። ክሳብ ክንደይ ዓቐን ኣይረን ኣለዎ ማለት እዩ። ልክዕ ንሕና ከዓኒ እቲ ኣይረን ዓቐን ኣብ መዓልቲ ንወስዶ ኣለና ዲና ኢልና ነብስና እንዳሓተትና ከዓ ክሳይ ክንገብር ንኽእል ኢና ማለት እዩ። እታ ቀንዲ ግን ኣይረን ትሕዝቶ ዘለዎ መግብታት ከነዘውትር ክንክእል ኣለና። ንሱ ከዓ ካብ ዝተፈላለየ ወላ ካብ ጥረታት ዳርክ ቾክሌት ይብሉ፣ 100% ጸሊም ቾክሌት፣ እዚ ግሪን ዝኾነ ቬጅተብላት እዚታት፣ ናይ ጓለይ በቐደማይ ኢሎማስ ኮሚታት ኢሎምና እያ። ያ፣ ጥረታት እውን ከም በዓል ፉል ንግሆ ምቁራስ፣ ፉል ዓይኒ ዓተር፣ ቀሊል ዝርከብ ነገር እዩ ማለት እዩ። ገለ፣ ያ፣ ኣደጉራ ገለ ኣለዎ ኣይረን። ጥራጥረ። ብጣዕሚ ኣይረን ኣለዎ ማለት እዩ። ጥራጥረ ከምኡ ከዓኒ ምዝውታር ማለት እዩ። ትሕዝቶ ኣይረን ዘለዎ ሲ ድበዝሐ ጥረታት፣ ድበዝሐ ኣሕምልቲ ኣይረን ኣለዎ። ጥራይ ኣብቲ ዓቐን እዩ፣ ኣብቲ ዓቐን እዩ ማለት እዩ ድፈላለ። ቀንዲ ግን ልዕል ዝበለ ዓቐን ዘለዎ ከዓኒ ከምዚ ዝበልኮ ቀይሕ ስጋ፣ ከብዲ ገለ ማለት እዩ። ዝዝውተርዎ ብዓድና ከምኡ እዮም ዝብሉኻ፣ ከብዲ ብላዕ፣ ቀይሕ ስጋ፣ እዚታት እዚታት። ቴሌፎን ኣለዋ መስለኒ ሰላመይ። ካልእ ካብቲ ሕቶታት ዝመፀና ዘድድውልቲ ሰብ፣ ክቡራት ተዓዘብቲ ብድከኣለኩም ደውሉልና ወይ ከዓ ኣብቲ ኮመንት እንዳፀሓፍኩም እንዳንበብና ክንከይድ ምእንታን። ሰላም ኣለዋ መስለኒ ቴሌፎን። ጽበያ ዘላ ሓፍትና ርእይቶ። እወ፣ ንጽበ፣ ሰማዓክ ኣለና። ሄሎ፣ ሄሎ። ሰላም ንዓኹም፣ ሓተክ ክትሓትለይ ትኽእል? ኖ፣ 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 ሰማዓክ ኣላ፣ ሕተቲ። ኦኬ፣ ጅምር? ንወ ጀምሪ። ኦኬ፣ መጀመርታ በዚ ትገብረልና ዘለኹም ኩሉ ነገር ብጣዕሚ ነመስግነክን የቐንየልና። ካልኣይ ከዓኒ ኣነስ ናይ 14 ወርሒ እንድየ ፀኒሰ ዘለኹ። ሕጂ ኣብቲ 11 ወርሒ መጀመርታ ናብ ጂቢ ከይደ ምስ ተመዝገብኩ ናይ 7 ወርሒ ከለኹ፣ ናይ 7 ሰሙን ከለኹ ዶክተር ኢልኒ ዲያቤቲክ ኣለኪ ኢልኒ። ኣነ ከዓስ ሽዑ በሊዐ ገለ ስለ ዝኸድኩስ ከምኡ ድኸውን ገለ ኢለስ ኣይተገደስኩሉን። መሊሱ ሽዑ እቲ ዶክተር ናብቲ ዓብዪ ናይ በርሚንግሃም ሕክምና ምስ ሓለፍ እቲ ወመንስ ሆስፒታል ኣብኡ ሽዑ እቲ ናይ 11 ወርሒ ኣለኪ ኢለናኒ። ቬሪ ሃይ ከይዱ ኣሎ፣ ከይና ክጅምር ኣለኪ ኢለናኒ። ሕራይ ኢለ ከይና ጀሚረ። ሓንቲ ንግሆ ሓንቲ ምሸት ክበልዕ ጀሚረ። መሊሳ ከዓ ድሕሪኡ ድሕሪ 2 ሰሙን ፀዊዓትኒ ምስ ረኣየትኒ ከዓ እንደገና ጎደለና ኣሎ፣ ክልተ ምሸት ክልተ ንግሆ ትገብሮ ኢላትኒ። ሕራይ ኢለ ሕጂ ከምኡ ክበልዕ ጀሚረ ኣለኹ። ሕጂ ከዓ ኢላትኒ ድሕሪ 2 ሰሙን ክርእየኪ እንድየ፣ እዚ እንድሕር ዘይጎዲሉ መሊሰ ናብ መርፍእ ከሕልፈኪ ኢላትኒ። ኣነ ከዓ እቲ መርፍእስ ፈሪሐዮ በቃ። ሕጂስ ከመይ እዩ? I don't know። ክጅምረ ዶ ሕራይ ክብል ወላስ I don't know። ምግቢ ከዓ እቲ ሽኮራዊ ደበለ ኩሉ ከዓ ኣቋሪፀዮ፣ ወላ ሓንቲ ይበልዕ እየ፣ ብጀካ ሳላጣን ሓምልን ገለመለን ጥራይ ድወስድ። ሕጂ ስቲል ሃይ ሃይ ጥራይ ትብለኒ። እቲ መርፍእ ከዓ ኣነስ ኣይበልክዎም ፈሪሐዮ። ሕጂ ሳዕቤን ኣለዎ ድዩ? እዚኣ ክሓተለይ ድልየ ፕሊዝ። ሕራይ ትሰምዓኪ ኣላ ሸዊት ሓፍትና። ሸዊታ ናባኺ እያ። ያ ቴንክ ዩ ነዛ ሕቶ ዘቕረብኪ። እንታይ እታ ቀዳመይቲ ማለት እዩ፣ ኣነ ካብዚ ኣርእስትና ወላ ውፅእ ዝበለ እንተኾነ ግን እቲ ናይ ሽኮር ወይ ከዓኒ ኦኬ። ትሰምዓላ ትኸውን? ሰምዓና እያ መሰላ። ትሰምዕያ እንድሕር ኣለኺ ወይ ከዓ ብደገ ሓራይ እሺ፣ ኦኬ፣ ሓራይ። ጀስቴሽናል ዳያቤቲስ ይበሃል ማለት እዩ፣ ኣብ ግዜ ጥንሲ ዘጋጥም። እዚ ከዓኒ እቲ ቀዳማይ ነገር ማለት እዩ፣ ብዘይካ እቲ ካብ ብብዝሒ ዝረአ ኣብ እቲ ልዕሊ ሚዛን ኣብ ትኾነሉ ኣብ ናይ ግዜ ጥንሲ ዘሎ ኮሌስትሮል ናትካ ላዕሊ ክኸውን ከሎ፣ ዝያዳ ከዓኒ ልዕሊ ሚዛን ኣብ ትኾነሉ ብብዝሒ ዝረአ ግን ምናልባት ኣብ ዝተፈላለየ ኣብ ኣዴኻ ወይ ኣብ ሓፍትኻ ኣብ ናትካ ስድራ እንድሕር ኣጋጢሙ እንተነይሩ ከዓኒ ንዓኻ ከጋጥመካ ዘሎ ተኽእሎ ከዓ ልዑል ይኸውን ማለት እዩ። እታ ናይ ኣብ ግዜ ጥንሲ ሽኮር ከጋጥመካ ከሎ ማለት እዩ። እቲ ኣብ ግዜ ጥንሲ ዘጋጥም ሽኮር ልክዕ ከምቲ ዝበለቶ፣ ምክንያቱ እቲ ሽኮር እንድሕር ላዕሊ እንድሕር ኮይኑ ዘምፅኦ ሳዕቤናት ስለ ዝበዝሕ ብኸምኡ እቲ ሽኮር ናብቲ ኖርማል ዝኾነ ዓቐኑ መታን ንክኸውን እቲ መድሃኒት ግድን ክትወስድ ኣለዋ ኢላ ተመኺራ ማለት እዩ። እታ መድሃኒት መጀመርታ ብታብለት ኢላ ምስ ጀመረት እንድሕር በቲ ታብለት እንድሕር ክቋፃፀር ተዘይተኻኢሉ እቲ ሽኮር ዓቐን ከዓኒ ብኡ መንፅር ከዓኒ ናብ መርፍእ ትሰግር ማለት እዩ። ካብቲያ ታብለት ናብ መርፍእ ክትሰግር ከለኻ እቲ ቀንዲ ከተስተውዕልሉ ደለኪ መጀመርታ እታ ቀንዲ ቀዳመይቲ ማለት እዩ፣ ከምዚ ብፍሉይ ነገር እዚኣ ወላ ካብ ኣርእስትና ወላ እንተወፀት እታ ኣብኣ ከላ እታ ቀንዲ ግን ነታ ሓኪም ናትኪ ከተማኽርያ ክትክእል ኣለኪ ማለት እዩ፣ ከተዛርብያ ኣለኪ። እቲ ጥቕሚ ናብ ኢንሱሊን ወይ ከዓ ናብ መርፍእ ወይ ከዓ ኢንሱሊን ዘይኮነ ካልእ ዓይነት መርፍእ እውን ኣሎ፣ ናብኡ ንክትሰግሪ ዘግብር ዘሎ እቲ ሽኮር ክሳብ ክንደይ እዩ ላዕሊ ኮይኑ ዘሎ። ግን ብዝተኻእለ መጠን ነታ ናትኪ ሓኪም ክትዛረብያ ክትክእል ኣለኪ ማለት እዩ። ምክንያቱ እዝን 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 ግበሪ ኢላ ኣብዚኣ ከም ክስታይ ክዛረብ ኣይክእልኒ። እታ ቀንዲ ቀዳመይቲ ነገር ክብላ ድደሊ ግን እቲ ሽኮር ኣብ ናይ ግዜ ጥንሲ ዘጋጥም ካብ ናትካ ኣብ ስድራኻ ተራኢካ ነይሩ ክኸውን ይኽእል ወይ ከዓ ኣባኻ ዘጋጠመ ኮይኑ ወይ ንስኻ እንድሕር ልዕሊ ሚዛን እንድሕር ኮይንካ ኣብዚ ዘለኻዮ ናይ ጥንሲ ግዜያት ከጋጥመካ ዘሎ ተኽእሎ ልዕል ዝበለ እዩ ማለት እዩ። ቀዳመይቲ ግን ቸክ ኣፕ ክትገብራ ክትክእል ኣለኪ ምስ ናትኪ ዶክተርኪ ማለት እዩ። እንድሕር እቲ ደሎ እቲ ውሳኔ ኩሉ ወላ ናትኪ እንተኾነ እቲ ምስቲ ዶክተርኪ እውን ፅቡቅ ጌርኪ ወላ እንተተዘራረብኪ ቀንዲ ቀዳመይቲ ኣነ ሓበሬታ ክባ ድደሊ ግን እቲ ሽኮር ኩሉ ግዜ ኣብቲ ኖርማል ዓቐን ክመፅእ ክኽእል ኣለዎ። ብዝተኻእለ መጠን ማለት እዩ። ብዝወሰድካ ወሲድካ መድሃኒት እታ ታሕቲ ክትከውን ክትክእል ኣለዋ። ላዕሊ ኮይኑ ንነዊሕ ግዜ ክፀንሕ የብሉን። ካልኣይ ከዓ ድሕሪ እቲ ቆልዓ ምስ ወለዳ እንድሕር ናብቲ ሚዛን ንቡር እንድሕር ተመሊሱ እቲ ሰብ እቲ ዘሎ ሽኮር ክምለስ ይኽእል እዩ ማለት እዩ። እንድሕር ናብ ንቡር ተመሊስካ ኣመጋግባኻ ተዘይቀይርካ፣ ተዘይተመሊስካ ኣመጋግባኻ ተዘይቀይርካ ልዕሊ ሚዛን እንድሕር ኮይንካ እንድሕር ነይርካ ከዓኒ ታይፕ 2 ዳያቤቲስ ተባሂሉ ከዓኒ ምሳኻ ክፀንሕ ይኽእል እዩ ማለት እዩ። ወላ ምስ ወለድካ ብዝተኻእለ መጠን ግን ነታ ናትኪ ሚድዋይፍ ክትከውን ትኽእል ወይ ናትኪ ዶክተር ብእኡ ብድሃበኪ ምኽሪ ክትከደ ክትክእል ኣለኪ። ካልኣይ ከዓ ዝያዳ እኹል ሓበሬታ ከዓኒ ክትሓትዮ ክትክእል ኣለኪ ማለት እዩ። ከተዘራርብዮ ክትክእል ኣለኪ ነቲ ናትኪ ዶክተር። እሳ እየ ክብለኪ ደሊ። Thank you። ኦኬ፣ የቐንየለይ። ብጀካ ከኒና ሲ ናብ መርፍእ ቅድሚ ምስጋረይ ሲ ከኒና ኣሎ ዶ ካልእ? እዚ ብጀካ ቱ ዶዝ ኢላትኒላ ሕራይ ኢለያ። ሕጂ ከዓ እንድሕር ትክዶ ኢና እሞ እንድሕር ቢሉ ከዓኒ ናብ መርፍእ ነሰጋግረክን ኢላትኒ። ሕጂ ብጀካ ናብ መርፍእ ቅድሚ ምብፃሐይ ካልእ ዝኾነ ከኒና ኣሎ ዶ? ወይስ ከኒናታት ልክዕ ንሱ ናቱ ዓቐን ደረጃታት ዘለዎ ኣሎ ማለት እዩ። ደየለ ኮይኑ ይኮነን ግን ኣብ ናይ ግዜ ጥንሲ ዘሎ ክትወስዶ ዘለክ ትኽእል መድሃኒታት ግን ዋሕዲ ኣሎ ማለት እዩ። ኣብ ናይ ጥንሲ ሲ ክትወስዶ ትኽእል ዓይነት ምርጫታት እውን ብዝሒ ስለ ዘየለ ድበዝሐ ግዜ ቀልጢፉ ናብ መርፍእን ደስግርኦም መብዛሕትኡ ሰብ ማለት እዩ። ግን ብዝተኻእለ መጠን ምስታ ናትኪ ዶክተር ወይ ምስ ናትኪ ዶክተር ክትዘራረቡ ክትክእል ኣለኪ። እዚ እንታይ ዓይነት እንታይ ምርጫታት ኣሎ፣ ናብ መርፍእ እሰግር ኣለኹ፣ ብኡ መንፅር ከዓኒ ዝያዳ ንዓኺ ይበርሃልኪ ማለት እዩ። ኩሉ ግዜ ከዓ ሓኪም ዝበለካ ጥራይ ደይኮነ እቲ ውሳኔ ኣብ ክልቴኻ ስምምዕ እውን ስለ ዝምርኮስ እስኺ ዝኣክል ሓበሬታ ምስ ረኸብኪ ከዓኒ እቲ ውሳኔ ኣብ ናትኪ ይኸውን። ምክንያቱ እንድሕር እቲ ሽኮር ናትኪ ዓቐን ናብ ኖርማል እንድሕር ተዘይወሪዱ ዘምፅኦ ሳዕቤናት እውን እቲ ሓኪም ስለ ዝነግረኪ እቲ ውሳኔ ኣባኺ ይወድቕ ማለት እዩ። ኦኬ፣ ሕራይ ብጣዕሚ የቐንየለይ። ፀገም የለን። የቐንየልና። ኦኬ፣ የቐንየለይ። ባይ ብሮ። Thank you። ሕቶ ነይርክ ድዩ? ፕሊስ እዚኣ ሕቶ ካብ ፍሮይኒ በርሀ። ሓንቲ ኣደ ኣብ ግዜ ጥንሲ ሽኮር ምስ ዝመፃ ወይ ሽኮር ኣዝያ፣ ኦኬ፣ ቴሌፎን። ሓጎስ። ሄሎ? ሄሎ? ሄሎ። ሄሎ፣ ሄሎ፣ ከመይ ኣምሲኻ? እግዚኣብሔር ይመስገን። ሰላም ትሰምዕኒ ኣለኺ? ንሰምዓካ ኣለና። እወ። ኦኬ፣ ኣብ መስመር ኣለኹ ምሽ? እወ፣ እወ፣ ኣብ መስመር ኣለኻ። ያ፣ ሓጎስ ይበሃል። ኣብ ኤርትራ ኣብ ኦሮታ ሆስፒታል ይሰርሕ ነይረ። እወ። ኣብኡ ኣብ ዝሰርሓሉ ዝነበርኩ ግዜ ግን እቲ ሂሞግሎቢን ሌቨል ማለት እቲ ናይ ኣይሮን ኣብ ዝተፈላለየ ዓሌታት ናይ ሰባት ገለ ዝተፈላለየ ነይሩ። እወ። ማለት ገለገለ ደቂ ኣንስትዮ ካብ ጋሽ ባርካ ወይ ካብ ሶሪ፣ ብዙሕ ቴሌፎናት ስለ ዝድወል ዘሎ እቲ ናትካ ድምፂ ይጠፍእ ኣሎ መንጎ እስከ። ሓንሳብ። ሄሎ፣ ኣለኻ ዶ? ኣለኹ ኣነ። ኣራይ፣ እሺ፣ ኦኬ። ሰማዕክ ኣለኹ። ፅቡቅ። ሰማዕኒ እንተልያ። እወ፣ ቴሌፎን ሰብ ስለ ዝድውል ዘሎ ኣብ መንጎ ብብዝሒ ቴሌፎናት እቲ ናትካ ብቫይበር ስለ ዝኾነ እቲ ድምፂ የጥፍኦ ኣሎ። እወ፣ ሕብሬታ። ብቴሌፎን ብክስታይ ደዊለስ ኣብኒ። ምናልባት መስመር ሒዝናዮ ስለ ዝፀናሕና እየ ንኸውን፣ ግን ደሓን እዩ፣ ፀገም የለን። ተዛረብ። ኣብቲ ዝሰርሓሉ ዝነበርኩ ኣብ ሆስፒታል ላቦራታ ማለት እዩ፣ ገለገለ ካብ ጋሽ ባርካ ዝመፃ ደቂ ኣንስትዮን ካብ ከበሳታት ማለት እዩ፣ ካብዚ ከበሳታት ዘሎ ከዓ ካብ ኣስመራ ካብ ካልእ ዘሎ ማለት እዩ፣ እቲ ሂሞግሎቢን ሌቨል ናተን ገለስ ዝተፈላለየ ይኸውን ማለት እዩ። ገሊአን ካብ ጋሽ ባርካ ዝመፃ እንድሕር ኮይነን ካብቲ ዘሎ ዓሌት ገለ እንታይ ብዙሕ ዝተፀንዐ ገለገለ ኣይኮነን፣ ግን ሸውዓተ ሂሞግሎቢን ሒዘን ገለ ኖርማል ዝሓርሳ ገለ ነይረን። ገሊአን ከዓ ኣብ ኣስመራ ኮይነን ከዓ ሸውዓተ ሒዘን ከዓ ብላድ ትራንስፊውዥን ዝወስዳ ገለ ከዓ ነይረን ማለት እዩ። ሕጂ ኣብቲ ጀነቲካል ገለገለስ ዲፈረንስ ኣሎ ዝብል ገለ ርእየ ነይረ ማለት እዩ። ማለት እንታይ ዝብል ከለኹ ከዓኒ ኣብዞም ናይ ኢሮጵያን ዘሎ ወይ ከዓ እዞም ኣሜሪካ ወይ ካልእ ዘሎ ሃገራት ገለ ዘሎ እቲ ናይ በዓል ናይ ኤርትራ ዘሎ ሂሞግሎቢን ሲ ዝተፈላለየ እዩ። ማለት ትሕት ዝበለ ሂሞግሎቢን ክህልው እንከሎ ገለስ ኖርማል ክኸውን ይኽእል እዩ ነቲ ካብ ኤርትራ ዝመፀ። ሕጂ ኣብዚ ክትመፅእ ከለካ ግን ብዙሕ እንድሕር ደኣኒ ሂሞግሎቢን ትሒቱ ኣሎ ተባሂሉ ገለስ ናብቲ ሓደ ክሳይ ቢሃንድሊን ናብ ሜዲሲን ናብ ካልእ ገለገለ ይወስድ፣ ናብ ሂሞግሎቢን ናብ ኣይሮን ይኣቱ እዩ። ሕጂ ብዛዕባኡ ገለስ ቁሩብ ማለት ገለ ነገር ሕቶታት ኣለና ውሽጠይ ማለት እዩ። ገለ ብዛዕባኡ ኣፍልጦ እንተ ደኣ ኣልየኪ ኣብ ዓሌታት ዝተፈላለየ ዓይነት ሲ እቲ ሂሞግሎቢን ሌቨልስ ዝተፈላለየ እዩ ዝብል መፅናዕታት ኣሎ እሞ ብዛዕባኡስ እንታይ ትብለኒ? ቁሩብ ሓበሬታ ገለ ዝከኣለ እንድሕር ኮይኑ ማለት እየ። ተረዲኣትክ እንተኮይና እቲኣ ሕቶ። ያ፣ I think ተረዲኣትኒ ኣላ ተዘይተጋጌ። Thank you so much ነዛ ሕቶ ዘቕረብካያ። ኩሉ ግዜ ማለት እቲ በቲ ቦታ ንቕመጦ በቲ ንሕና ኣመጋግባ እውን ማለት ኣብ ጋሽ ባርካ ዝቕመጥ ሰብ ምስ ናይ ኣስመራ ዘሎ ሰብ ሓደ ዓይነት ኣመጋግባ ይምገብ ማለት ኣይኮነን። በቲ ኣመጋግባ ከዓኒ ልክዕ እቲ ናይ ሂሞግሎቢን ዓቐን ናትና ከዓ ብኡ ይፈላለ እዩ። ምክንያቱ ልክዕ ካብ መግቢ ስለ ክስታይ ንገብሮ፣ ካልኣይ ከዓ እቲ ሃሩር ዝኾነ ቦታ ምዃኑ ማለት እዩ። ቀንዲ ናቱ ፅልዋ ክህልዎ ይኽእል እዩ። ካልኣይ እቲ ቀንዲ ሕጂ ኣነ ብጣዕሚ ወላ ኣነ እውን ኣብ ኦሮታ ስለ ዝነበርኩ እቲ ዝበልካኒ ብብዝሒ ዝረአ ዝነበረ ብዛዕባ ናይ ሂሞግሎቢን ወላ ታሕቲ ከሎሲ ኖርማል ይሓርሳ ወላ ደም ክስታይ ክኾና ይኽእላ እየን ገለ ትብል ማለት እዩ። ሕጂ እቲ ቀንዲ እንታይ እዩ ከነስተውዕለሉ ዘለና፣ እቲ ናይ ሂሞግሎቢን ታሕቲ ኮይኑ እቲ ካልእ ነገር እንድሕር እኹል እንድሕር ተልይዎን ማለት ወላ እቲ ሂሞግሎቢን ታሕቲ ኮይኑ እንድሕር ከምዚ ምሽ ክኸውን ይኽእል እዩ፣ ግን ከዓኒ ኩሉ ግዜ እቲ ሂሞግሎቢን ኣብ ሓደ ዓቐን ክንሪኦ ክንክእል ኣለና። ታሕቲ እንድሕር ኮይኑሲ ተኽእሎታት ኣሎ ኣብ ዝኾነ ይኹን ሰብ ሂሞግሎቢን ታሕቲ ስለ ዝኾነ ደም ብዝሒ ምስ ዝፈሰን ቆልዓ ክወልዳሲ ብጣዕሚ ዝሽገራ ዝፅግማ ኣለዋ ማለት እዩ። ሕጂ ካብቲ ኣብ ናይ ዝተፈላለየ ቦታ ኣብ ናይ ተዓብዮ ኣብ ኣመጋግባኻ ካብኡ ዝመፀ ፋክተር ክኸውን ይኽእል እዩ ይብሎ ማለት እዩ። ምክንያቱ ልክዕ በዛ ትብለኒ ዘለኻ ጥራይሲ ውስን ኣቢልካ ክስታይ ትብላስ ኣይኮነትን ማለት እዩ። ምክንያቱ ዕሙቕ ዝበለ መፅናዕቲ የድሊ እዩ። ክልቲኡ ወዳዲርካ ስለምንታይ እዩ ኣብቲ ታሕቲ ከሎ እቲ ሂሞግሎቢን ኖርማል ሓርሳ ዘለዋ፣ ኣብቲ ከዓኒ እቲ ሂሞግሎቢን ኣብ ደሰይም ናምበር ኮይኑ ግን ከዓኒ ኣብቲ ፀገም ዘጋጠመን ማለት እዩ። ምስቲ ኣብቲ ኣቀማምጣ ድዩ፣ ኣመጋግባ ድዩ፣ ወይ እቲ ኣነባብራ ድዩ፣ ምስኡ እውን እቲ ናይ ነብሲ ምቅያራ ስለ ዘሎ ምስቲ ዘሎ ቦታ ምልምማድ ማለት እዩ። ልክዕ እዚስ ዕሙቕ ዝበለ መፅናዕቲ ካብቶም ክኢላታት ሰብ ሞያ፣ ካባኻ፣ ካብቲ ኩሉ ሰብ ተጠርኒፉ ገለ ነገር ክስርሖ ተስፋ ንገብር ማለት እዩ። እቲ ዝዓበየ ንሱ እዩ። ብኡ እዩ ከዓኒ በቲ ናትና ናይ ናህና ሕብረተሰብ ዝተፀንዐ እዩ ነቲ ሕብረተሰብና ከካይዶ ዝኽእል እምበረ ኣብ ናይ ዓዲ እንግሊዝ ወይ ከዓ ኣብ ናይ ካልእ ዓድታት ዝተፀንዐ በቲ ናይ ህዝቢ ስለ ዝፅናዕ ኩሉ ኣብዚ ክስታይ ዝኾነ ፎርሙሌት ዝኾነ ኣብዚ ሲ ኣብኡ ከይዱ ይሰርሕ ማለት ኣይኮነን። ብዝተኻእለ መጠን ብኡ ደሎ በቲ ናትና ሕብረተሰብ ከዓ መፅናዕቲ ተኻይዱ ተዝውሰነሉ ወይ ከዓ ንሓደ ነገር እንተዝዛረበሉ ፅቡቅ ነይሩ ማለት እዩ። ተስፋ ንገብር ከዓኒ ኣብ መፃኢ ዕድመን ጥዕናን ሂብና ኩላህና ክንሳተፈሉ። ብሽም መደብ ማህፀን ተዓዲምካ ኣለካ ሓጎስ ሓውና፣ ኮንታክት ክንገብረካ ኢና። ሓራይ ማለት ንምንታይ ሕጂ ከምኡ ዝብል ዘለኹ መሲልኪ፣ ኣብ ውሽጠይ ገለ ሕቶታት የለ ይመፀኒ። ኩሉ ሳብሲ ደቂ ኣንስትዮ ናትና ማለት እየን እቲ ካብ ኣፍሪካ ዝመፀ ወይ ከዓ ካብ ኤርትራ ካብቲ ከባቢ ዝመፀ ገለሲ ብጣዕሚ ሂሞግሎቢን ናቱ ገለ ትሑት ዝኾነ ገለ ኣለዎ ይበሃል ማለት እዩ። ትሑት ኣለዎ ስለ ዝበሃል ገለ መለ ኩሉ ሳብ ናብ ኣይሮን ገለ ይጅመር ማለት እዩ። ብፍላይ ከዓኒ ኣብ ጥርስን ሕርስን ገለ ሰባት ከዓ ክብሉ እንከለዉ ገለ ምልክታት ክሳብ ዘይብለን እንድሕር ኮይኑ እቲ ሂሞግሎቢን ከዓ ኣዝዩ ዘይወረደ እንድሕር ደኣ ኮይኑ ገለ ናብ ኣይሮን ናብ ገለ ሳይ ክኾን ኣይክእልን። ምክንያቱ ጀነቲካሊ ንሳቶም በቲ ለቨል ዘሎ ትሕት ዝበለ ካብዞም ናይ ዓረባውያን ዘለዎ ገለ ሲ ኖርማል ክነብር ይኽእል እዩ። ኖርማል እዩ ንዓና ማለት እዩ፣ ከም ኤርትራውያን ማለት እዩ። ኖርማል ስለ ዝኾነ ገለ ሕጂ በዚ ናይዚ ዓዲ ወይ ናይዚ ዓረባዊ ነገር ገለ እቲ ጀነቲካሊ ገለ መለስ ዲፈረንስ ኣሎ። ኣመጋግባ ጥራሕ ዘይኮነ ገለስ ጀነቲካሊ ማለት እዩ። ወላ ሕጂ ምስኡ ብዙሕ ዘተሓሕዝዎ ነገር ኣለዎ። ኤርትራውያን ወይ ከዓ ኢትዮጵያውያን ኬንያውያን ገለ ዘለዎስ ብጉያ ገለ ኣዝዮም ገለ ንፉዓት ዝኾኑ እዮም። እዚ ከዓኒ እቲ ሂሞግሎቢን ናቶም ገለ ብጣዕሚ ኢፌክት ኣለዎ ኣብቲ ጉያ ዝብል ማለት እዩ። ምክንያቱ ሂሞግሎቢን ገለ ኦክሲጅን ለቨል ናብ ሓንጎልና ዘብፅሕ ማለት እዩ። እቲ ኦክሲጅን ለቨል ገለ እንድሕር ደኣኒ ግሉኮዝ ናብ ሓንጎልና ዘብፅሕ እንድሕር ኮይኑ ማዕርኡ ከዓ ኢነርጂ ገለ ክንከይድ ንኽእል ኢና። ሕጂ ምስ ከምኡ ገለ ብዙሕ ዝተሓሓዝ ገለ ኣለዎ ማለት እዩ። ሕጂ ጥራሕ ኣይሮን ዴፊሸንሲ ኣለና ወይ ከዓ ኣይሮን ጉድለት ኣለና ተባሂሉ ገለስ ናብ ሓደ ትሪትመንት ገለ ገለ ንኣትው ኢና እሞኒ ሕጂ ኣብኡ ገለ ሕቶታት መፀኒ እዩ። ስለ ዘይተፀንዐ ከም ዝበልክዮ ንሳቶም ከፅንዑ ከለዉ ከዓ ንዓዶም እምበር ንዓድና ከፅንዑልና ኣይክእሉን እዮም። ንሕና ከዓ ንሰላም ኮይኑ ንዓድና ከዓ ፅቡቅ ጌርና ነፅንዓሉ ግዜ የምፅኣልና። ኣብኡ ቁሩብ ሕቶታት ይመፀኒ እዩ። ምክንያቱ ደቂ ኣንስትዮ ገለስ ጥራሕ 11 ሂሞግሎቢን ኣለዋ፣ 10 ሂሞግሎቢን ኣለዋ ተባሂሉ ገለስ ትኽእልካ ናብ መድሃኒት ይውሰድ እዩ። ኣብዚ ዓዲ 12 እንድሕር ደኣ ንላዕሊ ገለ ታሕቲ ገለ ዝበሃል ኮይኑ ኣብ ዓድና ግን 10 ዘለዎ ሂሞግሎቢን እንድሕር ኮይኑ ገለ ኖርማል እዩ ዝበሃል ማለት እዩ። ሕጂ ኣብቲ ከባቢ ገለሲ ዝተፈላለየ ይኸውን እዩ። እዚ ከዓኒ ምስቲ ናይ ከባቢ ድዩ፣ ምስቲ ናይ ኣመጋግባ ድዩ፣ ምስቲ ናይ ጀነቲካል ዘሎ ገለ ዲፈረንስ ገለ ድዩ፣ እሱ ቁሩብስ ገለ ሕቶታት ዝኸውን ስለ ዘሎ እየ ኣነ ከምኡ ክቐርባ ገለ ደስ ኢላትኒ ማለት እዩ። ብጣዕሚ። ኣፍልጦ ዘሎ ህፃና ገለ ነገር እንድሕር ኣልዩ ማለት እዩ። ሕጂ ጥራሕ ኬር ክንገብር ዘይኮነ ገለ ናብቲ መድሃኒት ገለ ክፍወሳ ጥራሕ ክንኣቱ ገለ ዘይኮነ ገለ እቲ ምልክታት ኣሎ ድዩ? ምስቲ ሂሞግሎቢን ገለ ለቨል ናቶም እቺ ሓንቲ 9 ሂሞግሎቢን ኣለዋ እንድሕር ተባሂሉ ገለስ ምስቲ 9 ዝኸይድ ከንስ ምልክታት ኣለዋ ድዩ? ሕጂ ሓንቲ ሰበይቲ ከም ዘልኩኺ 7 ሒዛ ኣብ ጋሽ ባርካ ኖርማል ትሓርስ እንድሕር ኮይና ኣብ ኣስመራ ከዓኒ 7 ዝሓዘት ገለገለ ከዓኒ መድሃኒት ብላድ ትራንስፊዥን ትወስድ እንድሕር ኮይና ገለ ክልቲአን መድመይቲ የጋጥመን ኣሎ። ክልቲአን መድመይቲ ኣጋጢምወን 7 ከለዋ ገለ ሂሞግሎቢን ናታ ገለ ፍሉጥ እዩ። መድመይቲ እንድሕር ደኣ ኣልይዋ ገለ እቲ ሂሞግሎቢን ናታ ከዓ ትሒቱ ኣሎ ማለት እዩ። ዋላ ብሓንሳብ ክወርዳ ይኽእል፣ ኣብ ሎንግ ተርም ገለ ገለስ ክወርድ እዩ ማለት እዩ። ብኡ ሒዛ ገለስ ሂሞግሎቢን ገለ ለቨል ሒዛ ከምኡ ኖርማል ትሓርስ ኣላ። ገለ ሕጂ ገለ ጀነቲካል ክኸውን ዝብል ገለ ጥርጠራ ኣለኒ ማለት እዩ። ንዓያት ናተይ ኣተሓሳስባ ማለት እዩ። መፅናዕቲ ክሳብ ዘይትገብሮ ከምዚ እዩ ገለ ክብል ኣይክእልን። ኣመጋግባ ጥራሕ ገለ ኮይኑ ሲ ሂሞግሎቢን ኖርማል ከምኡ ዓይነት ለቨል ገለ ኮይኑ ድሕሪ ኖርማል ትሓርስ ኮይና ብዙሕ መድመይቲ ደም ይዋ፣ ድሓር መፅያ ገለ ክትሪኣ ከለካ ሓሙሽተ ዝፀንሓካ ገለ እሞ ድሕሪ ቁሩብ ግዜ፣ ሕጂ ኣብኡታት ቁሩብ ሕርኽርኽ ስለ ዝበለኒ እየ ጥራሕ ሂሞግሎቢን ዋሕዲ ኣለዎም ገለ በቃ ብከምዚ ተባሂልና ገለ ዝተፀኒዕና ገለ መለ ተወዲእና ኢና። በዛ ዓዲ ዝተፀናዕና ኢና። ብኡ ከዓ ዝተፀንዐ ገለ ስለ ዘየለ ገለስ ቁሩብ ብዛዕባኡ ኣፍልጦ ስለ ገለ እንተልዩ ወይ ከዓ ገለ ስጉምታት ገለ ንወስደሉ ገለ ግዜ የምፃልና። ዝኾነ ግን ብጣዕሚ የቐንየልና። ብጣዕሚ ፅቡቅ ዝኾነ ኣርእስቲ ደስ ኢሉኒ። ሰማዕክን ኣምላኽ ክብረኽ የብልክን። ኣሜን፣ ኣሜን። ሓጎስ፣ ኣብዚኣ ዘምፃኻያ ግን፣ ገለ ክንገብር ኣለና፣ ሓድሽ ሓሳብ ኣምፂኻ እሞ፣ ንምንታይ ከም ሕብረተሰብ ሲ ብዙሕ ምሁራት ኣለ ከማኻ ዝኣመሰላ ከም በዓል ሸዊታ ካልኦት እውን ኣለዉ። ኣብዚ ፕላትፎርም እውን ብዙሕ ናይ ኤርትራውያን ሄልት ኦርጋናይዜሽን ኣሎ እሞ ንምንታይ መፅናዕቲ ብዙሓት ኣለና እኮ ኦልሬዲስ ኣብቲ ደገስ ወፂና ኣለና። ንምንታይ ከም ሕብረተሰብ ተኣኪብና ነቲ ሕብረተሰብና ደቂ ኣንስትዮ ንምንታይ ነቲ ምሁር ዝኾነ ኣካል ብጥዕና ብፍላይ፣ ንምንታይ መፅናዕቲ ዘይንገብር እሞ ኣብ ዓድና ከዓ ዘሎ ከዓ መፅናዕቲ ግበር። ምክንያቱስ ናይ ኣስመራ ዘላን ካብ ጋሽ ባርካ ዝመፀትን ፍልልይ እንድሕር ኣሎ፣ I'm sure ከዓ ኣብዚ ኤውሮጳ ዘሎ ከዓ ሳልሳይ ፍልልይ ክመፀና ኢለ ይኣምን። ምክንያቱ እቲ ለቨል ስትረስ ኣሎ፣ ኣመጋግባ ኣሎ፣ ዘይምንቅስቃስ ኣሎ። ሕጂ፣ ኣስመራን ጋሽ ባርካን ዘላ ጓል ኣንስተይቲ፣ ናብራ ህይወት እውን ፍልልይ ኣለዎ። ኣብታ ጋሽ ባርካ ደላ ትጎይ፣ ትሰርሕ፣ ትጥሕን፣ ትወቅር ትኸውን። እታ ኣብ ኣስመራ ዘላ ግን ቅልል ዝበለ ካብታ ጋሽ ባርካ ዘላ ኸውን። ስለዚ እቲ ናታ ናይ ምስትንፋስ ለቨል ድዩ ካልእ ካልእ ነገር ሲ ፍልልይ ክህልዎ ይኽእል። ኣብ ኤውሮጳ ዘለና ከምዚ ንፈልጦ ከዓ፣ ብመኪና ድዝውር ብመኪና፣ ብባስ ድኸይድ ብባስ እዩ። You know፣ ኣስካላ ክትከይድ ከማን ሓደ ሓደ ግዜ ትንፋስ ሓፅረካ። ስለዚ፣ ከም ምሕፅንታ እየ ዘቕርባ ዘለኹ እሞ ነቶም ምሁራት ዝኾንኩም፣ እስከ ንጀምሮ። ኣብዚ ዘለና ቸክ ንግበር ነተን ኣሕዋትና እንታይ እቲ ጠንቂ ካብቲ ካልእ ዓሌትን ክንዲ እቲ ናቶም ሪሰርች ዝገበርሉ ንሕና ንጥቀመሉ። ስለዚ፣ ያ፣ ፅቡቅ እዩ። ያ? ፅቡቅ ሕቶ እዩ። ከም ዝበልከ ገለ፣ ኣምላኽ ይሓግዘና ገለ ከምኡ ክንገብር ገለ ከዓ ኣሳይ ክንሰርሕ በቃ። ገለ። እወ፣ ኣሜን፣ ብጣዕሚ ኣሜን። ፅቡቅ ስራሕ እዩ። ነዚ ዝበልክዮ ገለ ኣሎ። ሕጂ ኣነ ግን ቁሩብ ክሳይ ዝኾነኒ ሕቶታት ዝመፀኒ ዝበልክዮ፣ ንኣብነት ኤርትራውያን ኮና ገለ ብዙሓት ኣብዚ መፂና ኣለና፣ ኣብዚ ዕራባውያን ገለ። እወ። ኣብዚ ዕራባውያን ከዓ ኣመጋግባ ገለ ፀገም ኣለና ገለ ኣይብልን እዩ ማለት እዩ። ኣለና። ደሓን ኣመጋግባ ገለስ ንምገብ ኢና። እንዳተመገብና እንከለና ግን ትሕት እዩ ዝፀንሕ ሂሞግሎቢን። ዋይ? ኣለና። ስለምንታይ ሲ እቲ ኣመጋግባና ገለስ ካብ ኤርትራ ከለና ንነብር ነርና ኢና። ኣብ ኤርትራ ንበልዖ ብዙሕ ነገራት ፅቡቅ ነገር ኣሎ። ኣይሮን ዴፊሸንሲ ገለ ገለ ሲ ኣለዎ ከምዚ ክእል እዩ ገለ ምባል እዩ ኣይኮንኩን። ግን ብዙሕ ዝጠሚ፣ ብዙሕ ሕብረተሰብ ከዓ ንዕኡ ዘይረኽቦ ነገራት ኣለዎ። ኣብዚ ከዓ ግን ስ ንበልዕ ኢና ብዙሕ እንዳበላዕና እንከለና ግን እቲ ሂሞግሎቢን ገለ ለቨል ናትና ታሕቲ እዩ ዘሎ ማለት እዩ። እወ። እቲ ኣበላልዓና ከማን ገለስ ካብቶም ምዕራባውያን ንላዕሊ ገለ ገለስ ንሕና ከዓ ንስ ኣመጋግባና ኣይሮን ዘለዎ ገለስ ቁሩብ ትበልዕ ኢና ገለ ዝብል ግምታት ኣለኒ ማለት እዩ። ግን ከምኡ እንከሎ ከዓኒ ትሑት ኣለና። ሕጂ ሲ ኣመጋግባ ድዩ ወላ ጀነቲካል እዩ? ዋይ ዝብል ገለ ሕቶስ ቁሩብ ይመፀካ እዩ። እቲ ዋይ ከዓ ሲ ክትመልሲ ክትረክብ እንድሕር ኮንካ ከምዚ ዝበልክዮ ሕብረት ገለ የድሊ። ሓደ ሓቢርካ ገለ ክትሰርሕ ኣለካ። ፋይናንሻል እውን፣ ግዜ ክሳይ ይኹነካ እዩ። ካልእ ነቲ ከባቢ ዝመፀ ገለ መለ ክተፅንዕ ኣለካ። ንኩሉ መርመራ ክትገብረሉ ኣለካ። ንሓንቲ ነብሰ ፁር ገለ ምስ መፀት ክትገብር የብልካ። እቲ ኣዋልድ ዘለዋ ወይ ከዓ እተን ደቂ ኣንስትዮ ዘለዋ ገለ ኣኪብካ፣ እቶም ደቂ ተባዕትዮ ኣኪብካ ገለ ኢኻ መርመራ ክትገብር ዘለካ። ንሱታት ገለ ክትገብር ገለ ብዙሕ ሳይኮን እዩ። ኣብ ኤርትራ እንድሕር ኮይኑ ቅልል ዝበለ ይኸውን እዩ። ኣብኡ መፅናዕቲ ክተካይድ እንድሕር ኮንካ ማለት እዩ። ኣብቲ ቦታ እንተሊኻ። ምክንያቱ ኣብቲ ሚኒስትሪ ጥዕና ዘሎ ገለ ኣብቲ ቦታ ዝተፀንዑ ገለ መለ ኣብኡ ዘሎ ኖርማል ክተፅንዕ ትኽእል ኢኻ። ኣብቲ ቦታ ሂሞግሎቢን ክንደይ ክንደይ ይመፅእ ኣለዋ፣ ከመይ ኣሎ፣ ስለምንታይ ብናት ትኽእል ኢኻ። ኣብዚ እንድሕር ኮይኑ ገለ ግን ሓደ ነዚአን ከምዚአን ዘለዋ ክነፅንዓ ኣለና። ሰባት ክትረክብ ኣለካ፣ ኣብቲ ላቦራቶሪ ገለ ክትዛረብ ኣለካ፣ ምስቶም ላቦራቶሪ ገለ መለ ምርመራ ገለ ክትገብር ገለ ብዙሕ ወፅኢታት ግን ብዙሕ ሳይንኸውን ማለት እዩ። ሕጂ ብፍላይ ኣብ ሓደ ከተማ ኣብ ሓደ ገለ እንተዘይኮንካ ከዓኒ እቲ መፅናዕቲ ገለ ክትገብር ገለ ኣብ ስደት ኮንካ፣ ስሪኢለ ቁሩብ ዲፊካልት ገለ ኮይኑ ይስምዓኒ ማለት እዩ። ብዙሕ ኣዝየ ግን፣ ዘይከኣል ገለ ግን ኣይኮነን ማለት እዩ። ሕብረት እንድሕር ሃልዩ ማለት እዩ። ከም ሕብረት እንድሕር ደኣ ሰሪሕና እቶም ናይ ሚኒስትሪ ጥዕና ዘለና ኣባላት ገለስ ዲስካስ እንተጌርና ዘይከኣል ግን ኣይኮነን ዝብል ግምታት ኣለኒ ማለት እየ። ናይ ብሓቂ ዘይከኣል የለን። ዝኾነ ነገር ትስፈዋት እንድሕር ኮይና፣ ንሃለ ከማን ከምዚ ኢልና ተጠርኒፍናስ፣ ንሕብረተሰብና በታ ንከኣለና ከማን ክንምህርን ክነፍልጥን እንድሕር ተበጊስና፣ እንድሕር ሰንተራት ከፊትና ኣምላኽ ፈቒድዎ፣ ኣብ ለንደን ዘሎ፣ ኣብ በርሚንግሃም ዘሎ፣ ኣብ ማንቸስተር ዘሎ ተኣኻኺብካ ኢኻ እኮ፣ ንኩሉ ነገር ከዓ ሳላ ቴክኖሎጂ፣ ዘይብፃሕ ነገር የለን እሞ እስከ ንተስፎ ንሞ እቶም ደቅና ከዓ መርኣያ ክንከውን፣ ሓጎስ ሓውና። ብጣዕሚ ኢና ነመስግነካ። ቴሌፎን መስመር ስለ ዘሎ ከልዕላ ምእንቲ ተቐኒልና። Thank you። ሄሎ፣ ሄሎ። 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 ሄሎ፣ ከመይ? ከመይ ውዒልካ? እግዚኣብሔር ይመስገን። ከመይ ውዒልካ ሓፍትና? እግዚኣብሔር ይመስገን፣ ሰላም እዩ። ሓንቲ ሕቶ ነይራትኒ። ሕራይ፣ እሺ፣ ኦኬ። ክቕፅል? እወ፣ ቀፅሊ፣ ቀፅሊ፣ ኣብ መስመር ኣለኺ። ኦኬ። እንታይ እስከ፣ ኣብ ሕጂ ነብሰ ጡር ናይ 4 ወርሒ እንድየ ዘለኹ። ቀዳመይቲ ጓለይ ከዓ almost 9 ወርሒ ገይራ ኣላ። እወ። ሕጂ ድሕሪ ቀዳመይቲ ጓለይ ምውላደይ ከምዚ ደም መርጋእቲ ጌርካ ኣለኺ ተባሂለ ነይረ። እወ። ሕጂ ደም መርጋእቲ ኣለኪ ገይረ ተባሂለ ምስ ነበርኩ፣ ምስዚ ዘሎ ናይ 4 ወርሒ ጥንሲ ዘለኹስ እንታይ ሳዕቤን ከምፀለይ ይኽእል? ሸዊት ሓፍተይ ናባኺ። እወ፣ ደም መርጋእቲ ኣብ ናይ እግሪ ማለት ድዩ? ማለት ዝተፈላለየ ስለ ዘሎ ደም መርጋእቲ ጥራይ ኢሎም። ናይ ኣፍ ልባ። ናይ ኣፍ ልቢ። ያ። ናይ ኣፍ ልቢ። ኦኬ። መድሃኒት ሂቦም ክኾኑ ኣብኡ ከለኹም መታን ክትነፅር? እወ፣ መድሃኒት ሂቦምኒ ኣለዉ፣ ግን ከምዚ ምሻሎ ብቋንቋ ክኾነልካ እንከሎ ሞር ተኣሽሙ ስለ ትገብር እየ እምበር መድሃኒት ሂቦምኒ ኣለዉ። ኣጋጣሚ እንታይ ትበሃል እታ መድሃኒት? እታ መድሃኒት እንታይ ትበሃል? ሎብኔክስ። ናይ ደም መቕጠኒ ማለት ድዩ? ናይ ደም መቕጠኒ። ኦኬ። ያ። I think እዛ ኣርእስቲ ወላ ከም ኣጋጣሚ ምስ ናይ ኣስፕሪን ኣብ ናይ ግዜ ጥንሲ፣ ዘጋጥም ናይ ደም መርገእቲ፣ ከመይ ገለ ኢልና ወሲድናዮ ነርና። ቀንዲ፣ ኣብ ኩሉ ግዜ ደም መርጋእቲ ከጋጥም ከሎ፣ ከም ልምዲ ንፈልጦ ወቕዒ ልቢ ወይ ከዓ ሃርት ኣታክ ማለት እዩ፣ ወይ ከዓ ወቕዒ ናይ ርእሲ፣ ስትሮክ ማለት እዩ። ክልቲኤን እዚኤን ምስ ናይ ደም መርጋእቲ ክመፅእ ዝኽእል፣ ዓይነታት ሕማም ኮይኑ፣ ኣብ ናይ ግዜ ጥንሲ እንድሕር ናይ ደም መርጋእቲ እንድሕር ተጋጢሙካ ከዓኒ ብዝተኻእለ መጠን ልክዕ በታ ሕክምና፣ ሂብኪ ዘሎ፣ መድሃኒት፣ ልክዕ ደም ተረጊኡ ኩሉ ግዜ ኣብቲ ናይ ሰራውር ደማት ኣብኡ ብምኻድ፣ እንታይ ይኸውን ኣሎ ማለት እዩ። ብግቡእ ቀዳማይ እቲ ክትቦታት ይዕበስ ኣሎ ማለት እዩ። እቲ ትቦ ተተዓቢሱ ከዓኒ እቲ ደም፣ ብግቡእ ናብ ርእሲ ይከይድ ንደሎ፣ ንርእሲ ደም እንድሕር ምኻድ ተቋሪፁ ከዓ ቀዳማይ ስትሮክ ወይ ከዓኒ፣ ወቕዒ ናይ ርእሲ ማለት እዩ። ካልኣይ ከዓኒ እንድሕር ልቢ፣ ብግቡእ ደም እንድሕር ጨንጒዓ ወላ ደም እንድሕር ክትጭንጉዕ ዘይትኽእል ተኮይና፣ ደም እውን ብግቡእ ንዓኣ ፅቡቅ ጌራ ንክትጭንጉዕ ዘይበፅሓ እንድሕር ተኮይኑ፣ እሱ እውን ናብ ወቕዒ ልቢ ወይ ከዓ ሃርት ኣታክ ንብሎ፣ ከጋጥመካ ይኽእል ማለት እዩ። እዚ እቲ መድሃኒት ንዓኺ ንደም መቕጠኒ ኢሎም ሂቦምኺ ዘለዉ፣ ብጣዕሚ ከምዚ ምሻላ ዓቢ ታራ ዘለዎ ነገር እዩ። ብዝተኻእለ መጠን ልክዕ በቲ ናትኪ ሓኪምኪ፣ ምኽሪ እንዳሃበኪ፣ ተኸታቲልኪ ክትወስድዮ ክትክእሊ ኣለኪ። ዝያዳ ከዓ ቀፃሊ፣ ምስ ሓኪምኪ ክትዘራረቢ ክትክእሊ ኣለኪ ማለት እዩ። ጎኒ ጎኒ ግን፣ ኣብኡ ከለኹ ማለት እዩ፣ እዚ ናይ ደም መርጋእቲ፣ ዘጋጥም እዩ። ከምዚ ክስታይ ከይትኾኒ ማለት እዩ፣ ከይትርበሺ፣ ወይ ከይትጨነቂ ክስታይ ከይትኾኒ፣ ዘጋጥም ነገር እዩ እዚ ናይ ደም መርጋእቲ። እቲ ቀንዲ ግን እቲ ኮሌስትሮል ናትካ፣ እቲ ንስኻ ልዕሊ ሚዛን ምዃን፣ ካብኡታት ነገራት ዝያዳ ነቲ ነገር ከብእስዎ ወይ ከዓ ከግድድዎ ዝኽእሉ ነገራት ካብኡ ጥራይ ክትውገዲ ክትክእሊ ከም ዘለኪ ማለት እዩ። ብዝተኻእለ እቲ ሚዛን፣ ናትካ ልዕሊ ዓቐን ክኸውን ዘሎ ምንቅስቃስ ከተዘውትር ዘለካ፣ ኣመጋግባኻ፣ ብዝሒ ቅብኣት ዘለዎ ነገር፣ ኣብቲ ትገብሮ ቅብኣት እውን ብዝተኻለ ካብ ናይ ኦሊቭ ኦይል ኮይኑ ወይ ከዓ ካብ ናይ ኣሕምልቲ ዝኾነ ዘይትታት ክጥቀም ከም ዘለካ፣ ካብ ናይ ዝኾነ ስብሒ ገለ ካብኢታት ብዝሒ ካብ ምጥቃም ማለት እዩ። ብኡ መንፅር ከዓኒ ከምኡ ኮሌስትሮል ናትካ፣ እቲ ሽኮር ናትካ፣ ልክዕ ኣብኡ ኢኻ ኩሉ ነገር ክትጥንቀቆ ትኽእል። ምክንያቱ እሱ ንባዕሉ ናብቲ ምርጋእ ደም እንድሕር ተሊካ ዝያዳ ተወሳኺ ካልእ ናብ ናይ ልብን ሰራውር ደምን ሕማማት ከጥቅዓካ ዝኽእል ነገራት ካብኡ ምውጋድ፣ ካብኡ ከዓ ምክልኻል ማለት እዩ። እቲ በቲ ሕክምና ተዋሂብኪ ዘሎ መድሃኒትኪ ብግቡእ እንዳተኸታተልኪ ምስ ናትኪ ሓኪም ከዓኒ ክትከታተሊ ኣለኪ ማለት እዩ። ዝያዳ ከዓኒ ዝያዳስ ቸክ ኣፕ ክትገብሪ ክትክእሊ ኣለኪ። ኦኬ፣ የቐንየለይ። Thank you። የቐንየልና ሓፍትና። ሎማዓንቲ ቴሌፎናት ከምታ ዝሓሰብናዮ መዓት ቴሌፎን እዩ ትድውል ዘሎ። ናብ ሳሙኤል ሓውና ሕቶ፣ ሸዊት ሓፍትና፣ can you please explain the difference between synthetic and organic folic acid capsules? Which one is the best to use? እዩ ዝብል ዘሎ። I think ቅልል ኢለ እዛ ሕቶ ከም ንዓባኺ፣ እስከ ንገርና። ኩሉ ግዜ ተተረኺቡ ኦርጋኒክ ዝፅላእ ኣይኮነን እሎ። ኦርጋኒክ ብዝተኻለ መጠን ኣብ ዝኾነ ነገር ኩሉ፣ ምክንያቱ ወላ እቲ ኦርጋኒክ እውን 100% ኦርጋኒክ ድዩ ኢልካ ክስታይ ትብለሎ፣ ግን ክሳብ ሰርቲፋይድ ዝኾነ ኦርጋኒክ ካብ ኮነ ብዝተኻለ መጠን ካብ ሲንተቲክ ኦርጋኒክ እዩ ዝምረፅ ማለት እዩ፣ ኣብ ዝኾነ ይኹን ማለት እዩ። ምክንያቱ ኩሉ ግዜ ሲንተቲክ ክንብል ከለናስ ናቱ ድኸኣለ ካልእ ፅልዋታት ከምፅእሲ ናይ ግድን እዩ ማለት እዩ። ግን ከምዚ ካብ ዘይተረኽበሲ ዝተረኽበ ማለት እዩ። እንድሕር እቲ ኦርጋኒክ ክንረኽቦ እንድሕር ዘይክኢልና እቲ ሲንተቲክ ክስታይ ክንገብር ንኽእል ኢና ማለት እዩ። እዚ ክብል ከለኹ ግን ልክዕ እቲ ካብ መግቢ ክንረኽቦ ንኽእል ከም ፎሌት ንብሎ ማለት እዩ። ካብ መግቢ እኹል ስለ ዘይንረክብ ልክዕ ንዕኡ ተመሳሳሊ ልክዕ ብሕክምና ተፀኒዑ ሴፍ ዝኾነ ወይ ከዓ ውሑስ ዝኾነ መተካእታ ኢልና ፎሊክ ኣሲድ ንብሎ ንሱ ከዓኒ ንወስዶ ማለት እዩ። ልክዕ እዚ ክብል ከለኹ ግን ኩሉ ግዜ ብዝተኻእለ መጠን እቲ ኦርጋኒክ ዝኾነ እዩ ካብ ሲንተቲክ ተመራፂ ወይ ከዓኒ ካብ ሰብ ዝሰርሖ ማለት እዩ፣ ነቲ ሰብ ንክርድኦ። ሸዊት ሓፍትና፣ ቴሌፎን መስመር ኣለኪ? ተምሃረይ። ሰላም ሰላም። ንመጀመርታ ንማህፀን ማለት እዩ። ስለዚ ትዓይዎ ዘለኹም ኩሉ ስራሕ ኣዝየ የመስግነኩም የመስግነክን ማለት እዩ። ቀፅልኦ። ካልኦት ሰብ ሞያ ጥዕና ሃገርና እውን ኣብዚ ዕዮ እዚ ክሳተፉ ይፅውዖም ማለት እዩ ብትሕትና። ምክንያቱ ማሕበረሰብና ወይ ከዓ ሕብረተሰብና ኣብዚ ዘሎ ብብዙሕ ናይ ጥዕና ማሕነቆታት ተታሒዙ ከም ዘሎ፣ እሞ ድማ ምስ ኣብ ዝተፈላለያ ሃገራት ዘጋጥም ዘሎ ናይ ቋንቋ መረዳድኢ ፀገም እውን ሕብረተሰብና እቲ ዘድሊ ሓገዝ ክረክብ ይኽእል ከም ዘየሎ ስለ ንፈልጥ፣ እቶም ሰብ ሞያ ጥዕና ሃገርና ኣብዚ ዕዮ እዚ ኩላኻትኩም ክትሳተፉ ብትሕትና ይሓትት ማለት እዩ። መጀመርታ በዚ መሰረት ንሸዊት ማለት እዩ ኣዝየ የመስግነኪ ስለቲ ክትብዮ ዝፀናሕኪ ኣዝዩ ንፁር ግሉፅ መግለፂታት ማለት እዩ። ክትቅፅልዮ ድማ ተስፋ ይገብር። ቁሩብ ሕቶታት ኣለዋኒ። ሓንቲ መዘኻኸሪት እያ ወይ ከዓ ንማህፀን እያ ዕዮ ገዛ ክህበን ማለት እዩ። ኣነ ሓንቲ ካብቶም ኣማኢት ኣሽሓት ናይ ኢንዶሜትሪዮሲስ ግዳያት እየ። ስለዚ ኢንዶሜትሪዮሲስ ክሳዕ ክንደይ ከቢድ ምዃኑ ንደቂ ኣንስትዮ ብፍላይ ሲ ይርዳእኒ እዩ። ምናልባሽ ኢንዶሜትሪዮሲስ እንታይ እዩ ትብላ ትህልዋ ኢኽን ገሌኽን ወይ ገሌኹም። ኣብ ግዜ ወርሓዊ ፅግያት፣ ኣብ ሜንስትሩዋል ፒሪየድስ ማለት እዩ፣ ንደቂ ኣንስትዮ ዘጋጥም ቃንዛ ኢልና ኢና ኣብ ተለምዶ ንፅውዖ፣ ግን ብዙሕ ነገራት ዘጠቓልል እዩ ማለት እዩ። እቲ ሕማም እቲ ድማ ኣዝዩ ከቢድ ሳዕቤናት ከኸትል ይኽእል እዩ። ስለዚ ብዛዕባ እዚስ ክኢላታት ናይ ሕክምና ማህፀን ዓዲምኩም ኣብዚ ናይ ማህፀን ገፅ ማለት እዩ መደብ ተትገብሩልና እሞ ብዙሓት ደቂ ኣንስትዮ ድማ ነቲ ዘጋጥመን ናይ ኢንዶሜትሪዮሲስ ይኹን ዋላ ናይቶም ካልኦት ምስኡ ዝመሳሰሉ ዓይነታት ኮምፕሊኬሽንስ ማለት እዩ ሕቶታት ወይ እውን መፍትሒ ወይ እውን ሓገዝ ክሓታ ምእንቲ ባይታ እንተዝኸፈት ክብል ኢለ እየ። ካልእ ሕቶ ማለት እዩ ኣብዚ ክትዛረብሉ ዘምሰኹም ሕቶ ግን ሓደ ንሸዊት እንታይ ክሓታ ዘለኹ ብዙሓት ደቂ ኣንስትዮና ኣብዚ ሰዓት እዚ ኣብ ግዳም ብፍላይ ማለት እዩ ካብ ኤርትራ ወፃኢ ግዳያት ናይ ብዙሕ ወልፍታት ኮይነን ኣለዋ ማለት እዩ። ማለት እቲ ፅንሲ ንደቂ ኣንስትዮ ስለ ዝምልከት እዩ እምበር ዋላ ደቂ ተባዕትዮ እውን ከምኡ። እቲ ንኣብነት ማለት እዩ ናይ ኣልኮላዊ መስተን ናይ ሺሻን ናይ ሽጋራን ሳዕቤናት ኣብ ነፍሰ ጾራት ሲ ንህፃውንቲ ነታ ጓል ኣንስተይቲ ነታ ጥንስትን ማለት እዩ ክሳዕ ክንደይ እዩ ክብደቱ እንተተብርህልና ደስ ምበለኒ ነይሩ ማለት እዩ። ካልእ ድማ ብዙሓት ህፃውንቲ ብብዙሕ ጥዕናዊ ሕፅረታት ዘለዎም ይውለዱ ኣለዉ ኣብዚ ኤውሮጳ ብፍላይ ከም ዝተኸታተልክዎ ማለት እዩ። ንኣብነት ናይ ADHD ካልእን ተርእዮታት ይበዝሕ ከም ዘሎ ይዛረቡ እዮም ብዙሓት ክኢላታት እሞ እዚ ተርእዮ እዚስ ከምቲ ዝብልዎ ንሳቶም ይበዝሕ ኣሎ ዶ እዩ ኮይኑ ይስምዓኪ ኣብ ሕብረተሰብና? ጠንቅታቱ ኸ እንታይ እዩ? ማለት ምናልባሽ ኣብ ግዜ ጥንስስ እንታይ ኣሎ ንዕኡ ክፀልዎ ዝኽእል ነገር ማለት እዩ። እዚአን ክሓትት ደልየ ደጊመ የመስግነክን ስለ ዝሃብክና ዕድል ማለት እዩ። Thank you, thank you ሰማር ሓፍትና በቲ ኩሉ ትህብና ደገፍ ናይ ብሓቂ ኢና ነመስግነኪ። ሕቶኹ ከዓ ሸዊታ ናባኺ እዩ። ኣብኡ ኢኺ በቃ ዘለኺ ወዲ ደሞ ክሰምዓ እየ። በቃ ካልኣይ ሰምሃሪ። እሺ፣ ሓረ፣ ሓረ፣ ሓረ። Thank you. I think ሓንቲ ሕቶ እያ ተዘይተጋግየምሽ፣ እወ፣ ብዛዕባ ሓንቲ ሕቶ ናይ ካልእ ዝተፈላለዩ ለበዋ ወልፍታት። ካልእ ለበዋ እያ። ናይ ብሓቂ ብጣዕሚ እየ ደመስግን ሰማር ሓፍተይ። ማለት ዓቢ ሕቶታት እዩ ማለት እቲ ቀንዲ ዝተፈላለየ ወልፍታት ብብዝሒ መዳናታ ሹሻ ትበሃል ኣተሓሒትና ክንሪኣ ደይደሊ ማለት እዩ። ዝተፈላለየ ወልፍታት ካልእ ምስኡ ዝተሓሓዝ ክሳብ ክንደይ ፀገማት የምፅእ ኣብቲ ዕሸል ኢና ንዛረብ ዘለና ማለት እዩ። ኣቐዲመ እኮ ትንክፍ ትንክፍ ኣቢለ ነይረ እንተኾንኩ ግን እታ ቀዳመይቲ ካብተን ቀንዲ ማለት እዩ ኩሉ ግዜ እቲ ዕሸል ጥዑይ ዝኾነ ዕሸል ወይ ከዓ ብግቡእ ዝዓቢ ጥዕና ዘለዎ ዕሸል ንክውለድ ዓቢ ፅልዋ ዝኾነ ካብቲ ኣደ እንድሕር ኣብ ናይ ግዜ ጥንሲ ዝነበረ እንድሕር ሽጋራ ትሰትተ ነይራ ወይ ከዓ ንዝተፈላለየ ነገር ወልፍታት ካብኡ ውፅእ ኢልካ እውን ካፌይን እንድሕር ላዕሊ እንድሕር ትወስድ ተነይራ ብዝተፈላለየ ዓይነት ምልክታት ብዝተፈላለየ ዓይነት መንገድታት ማለት እዩ ዓቢ ፅልዋ ኣለዎ። ንሱ ከዓኒ ሓደ ካብኡ እቲ ቆልዓ ኣብ ዘይግዚኡ ክውለድ ይኽእል እዩ። ማለት ቆልዓ እንድሕር 9 ወርሒ ድሕሪ 9 ወርሒ ክውለድ እንድሕር ኮይኑ ብግቡእ ማለት እቲ ኣብ ግቡእ ሰዓቱ 9 ወርሒ ክውለድ እንድሕር ኮይኑ ኣቐዲሙ ኣብ ዘይሰዓቱ እቲ ቆልዓ ይውለድ ኣብ 6 ወርሒ ክኸውን ይኽእል። እቲ ቆልዓ ንክንፀል ዓቢ ተኽእሎታት ኣሎ። ትሕቲ ሚዛን ንክውለድ እቲ ቆልዓ እውን ዓቢ ተኽእሎታት ኣሎ ማለት እዩ። ካልኣይ ከዓኒ ብብዝሒ እዚ ንሪኦ መጀመርታ ቆልዓ ምስ ተወለዱ ሽዑ ንሽዑ ዝሞቱ ማለት እዩ። ወይ ከዓኒ ኣብቲ ናይ ስርዓተ ምስትንፋስ ማለት እዩ። ልክዕ ቆልዓ ምስ ተወለደ እንድሕር ተዘይበኽዩ ምናልባት እንድሕር ኣብ ናይ ማሕረስቲ ዝኾነ ወይ ብተመክሮ ማለት እዩ ድረኣኽኖ እንተኮይኑ ቆልዓ ውልድ ምስ በለ ግድን ክበኪ ኣለዎ ብዝብል ዓይነት ርድኢት። ምክንያቱ እቲ ቀንዲ እንታይ እዩ እንድሕር ዝበዝሐ ቆልዓ እንድሕር ተዘይበኽዩ እቲ ቀንዲ ቀዳማይ ነገር ብብዝሒ ዝረአ ተርኢናዮ ሰማያዊ ይኸውን። ምክንያቱ እቲ ሰማያዊ ይኸውን እቲ ቆልዓ ማለት እዩ። እሱ ከዓኒ ከምዚ ሳደን ሞት ወይ ከዓ ሃንደበት ሞት ማለት እዩ ናይቲ ቆልዓ ትብሎ። እዚ ከዓ ኣብቲ ናይ ስርዓተ ምስትንፋስ ብግቡእ ዘይምምዕባል ማለት እዩ። ብጣዕሚ ብብዝሒ ዝረአ እዚ ከዓ ኣብቲ እንድሕር ሽጋራ ዝኾነ ወልፍታት ዝነበረን ተቋሪፀንኦ ንሱ ከጋጥመሉ ዘሎ ተኽእሎታት ከዓኒ ብጣዕሚ ታሕቲ ይኸውን ማለት እዩ። ብዝተኻእለ መጠን ከዓኒ እቲ ቆልዓ ኣብ ግዚኡ ክውለድ እኹል ሚዛን ዘለዎ ክውለድ ካልኣይ ቀንዲ ቀንዲ ከዓኒ እቲ ናቱ ናይ ኒውሮሎጂካል ወይ ከዓ ናይ ሓንጎል ምዕባለ ንብሎ ከዓ ዝኾነ ነገራት ፀገም ከይመፆ ወይ ከዓኒ ብግቡእ ኣብቲ ግዚኡን ሰዓቱን እቲ ከርእዮ ዘለዎ ምዕባለታት ናይ ሓንጎል ወይ እቲ ላይፍ ስፓን ዲቨሎፕመንት ንብሎ ንዕኡ ኣብ ሰዓቱን ኣብ ግዚኡን ንክረአ ክኸውን እንድሕር ኮይኑ ኩሉ ግዜ እታ ኣደ ካብ ዝኾነ ወልፍታት ናፃ ክትከውን ክትክእል ኣለዋ ማለት እዩ። ናፃ ተዘይኮይና ከምዚ ዝበልክዎ ኣብ ዘይግዚኡ ቀልጢፉ ክውለድ እቲ ቆልዓ ማለት እዩ። ካልኣይ ትሕቲ ሚዛን ክውለድ ጥዕና ዘይብሉ ቆልዓ ክውለድ ዝተፈላለየ ፀገማት ማለት እዩ። ምክንያቱ 100% እዚኣ ክትብላስ ኣይትኽእልን ኢኻ፣ ግን ዝተፈላለየ ከምኡ ዓይነት ፀገማት ብብዝሒ ይረአ እዩ። እዚ ከዓኒ ከምዚ ሸለል ኢልካ ድሕለፍ ኣይኮነን። ናይ ብሓቂ ከዓ ብዝተኻእለ ኣብ ብዝሒ እንድሕር ኮይኑ ከዓ ኩሉ ግዜ ክሳብ ወላ ሽጋራ እንዳሰትያ ከላ ወላ ካልእ ወልፍታት ከለዎ ንደቀን ኢለን ግን ኣብቲያ ዓመት ዘላ ግዜ ወይ ከዓኒ ካብቲያ ዝጠነሳላ ምስ ፈለጣ ክሳብ ዝወልዳ ከማናይ ምስታይ ዘቋርፅኦ ኮምፕሊትሊ ኣሎ ማለት እዩ። ብብዝሒ ትሪኦ ማለት እዩ። ብዝተኻእለ መጠን ከዓኒ ሃንደበት ኣቋሪፀን ዝገድፍኦ ሰባት ክሳብ ክንዲ ዕውት ዝኾነ ናይ ምቁራፅ እውን የጋጥም እዩ። እዚ ከጋጥም ከሎ ግን ኩሉ ግዜ ብሕክምና ኣብቲ ናይ ምስ ጠነሳ ምስ ፈለጣ ከቋርፆ ከም ዘለወን ስለ ዝምከራ፣ ጉድኣቱ ምስ ፈለጣ ከዓኒ ክሳብ ክንደይ ነቲ ዕሸል እንድሕር ይሓላሊ እንድሕር ኮይነን ንክገብሮ ዘለዋ ነገር ኣብ ሰዓቱ ናብ ግዜኡን ክገብሮ ከም ዘለዋ ስለ ዝሕበራ ከዓ የቋርፆ ማለት እዩ። ብሽዑኡ ዘቋረፆ ከዓኒ እቲ ዕሸል ከዓኒ ኣብ ሰዓቱ ናብ ግዜኡ ንክውለድ፣ ትሕቲ ሚዛን ኮይኑ ንኸይውለድ፣ ካልኣይ ከዓኒ ከምዚ ዝበልክኦ ከዓኒ ኣብቲ ናይ ስርዓተ ምስትንፋስ ናቱ ከዓ እቲ ኮት ዴዝ ንብሎ ከዓኒ ብብዝሒ ዘጋጥም ማለት እዩ። ከምኡ ንኸየጋጥም ከዓ ዝያዳ ነቲ ቆልዓ ከዓ ብጣዕሚ ይሕግዞ ማለት እዩ። ሶ እሰን እተን ቀንዲ ጠንቅታት ማለት እዩ። እዚ ከዓ ከምዚ ሸለል ኢልካ ድሕለፍ ኣይኮነን። ብዝያዳ ክፀቕጠላ ደልየ ዘለኹ ናይ ሎሚ ከማን እታ ሹሻ ትበሃል ነገር ሓንቲ ሹሻ ክሳብ 100 ሽጋራ ምዃና እቲ ሰብ ክርድኦ ኣለዎ ማለት እዩ። እቲ ኣብኡ ዘሎ ካርሲኖጀኒክ ወይ ንካንሰር ከምፅእ ዝኽእል ንብሎም ባእታታት ከዓኒ ብዝሒ ዕፅፍታት ዘለዎ ከዓ ምዃኑ ማለት እዩ። ግን ከዓ ኣዝዩ ኣተሓሳሳቢ ዘሎ ኣብ ናህና ሕብረተሰብ ማለት እዩ። ብጣዕሚ ናይ ብሓቂ ሸወይታ ሓፍትና፣ እዚኣ እሞ ናይ ፍሉይ መደብ ክግበረላ ዘለዎ፣ ኣቦና ኣቶ ዮሃንስ እውን ብብዝሒ ግዜ ነዛ ኣርእስቲ ከምፅዋ ከም ዘለዎ። ምክንያቱ ሎሚ ከንሪኦ ዘለና ልክዕ ከምታ ቁርሲ ቡን ምስታ ቡን ኣብ ገዛ እዩ ዝግበር ዘሎ ሽሻ። ስለዚ እቲ ኣብቲ ደቂ ኣንስትዮ ዘምፅኦ ሃስያ ጥራይ ዘይኮነስ እቶም ቆልዑት እውን ኣብ ገዝኦም ከምኡ እንዳረኣዩ እንድሕር ዓብዮም፣ ፅባሕ ንጎ እንድሕር ውላድካ ከምኡ ክገብር ክትጉህን ክትቋየቕን እንድሕር ጀሚርካ እቲ ዝረኣኻዮ ኢኻ ትሓፍስ ዘለኻ። እሞ ኣብዚኣ ኣነ እውን ከም ጓል ኣንስተይቲ መጠን፣ ከም ኩላህና ንኣሽቱ መጠን እንሕጎሰሉን እንፃወተሉን ግዜን ቦታን ክንፈሊ ከም ዘለና ኣብ ቀፃሊ እውን I think ብዛዕባ እዚኣ ኣስፋሕ ኣቢልና ክነቕርባ ኣለና እየ ዝብል። ክቡራት ተዓዘብትና፣ ዳርጋ መደብና እንዳዓፀና ኢና። ዝኾነ ሕቶ ወይ ርእይቶ እንተለኩም ተመሊሰ ክድውል ስለ ዘይክእል ደውሉልና ኢኹም ቅድሚ መደብና ምዕፃውና። ኣብዚኣ ዲስክሌመር ክንገብር፣ ክቡራት ተዓዘብትና፣ ናባኺ ክገድፎ ሸወይታ ሓፍቲ፣ ዲስክሌመር ሎሚ ስርልና። Thank you ሰላመይ። ማለት ቀንዲ እዚ ሓበሬታ ኩሉ ግዜ ካብ ብብዝሒ ሓበሬታ maybe ዝተዘራረብናሉ ሎም ምሸት ዝኾነ ሰብ ወላ ደሎ ማለት እዩ ካብ ጉግል ገይሩ ከማናይ ኣንቢቡ ክዛረብ ይኽእል እዩ። እቲ ቀንዲ ግን እንታይ እዩ፣ እቲ ዘሎ ሓበሬታ ኩሉ ግዜ ይርዳእኒ እዩ። ብዝተፈላለየ ዓይነት ናይ ቋንቋ ፀገማት ዘሎ እቲ እኹል ዝኾነ ሓበሬታ እቲ ሰብ ብዘይ ምርካብ፣ ካልኣይ ከዓ ጎኒ ጎኒ ከዓኒ ከም ናፃ ኮይንካ ንሓደ ናይ ሰብ ሞያ ጥዕና ካብ ናትካ ቋንቋ ዝዛረብ ኮይኑ ንክትሓትት ዕድል ረኺብካ ክትሓትት ከለኻ ኩሉ ግዜ እቲ መልሲ ንሕና ንቦ ዘለና ወይ ኣብዚ ሓድሽ ሕማም ንምፍዋስ ኣይኮነን ወይ ከዓኒ እዚ ሕማም ኣለካ ንምባል ኣይኮነን ወይ ድኾነ እዚ እዚ መድሃኒት ንምባል ኣይኮነን ማለት እዩ። እታ ቀዳመይቲ ቀንዲ ዘላ እቲ ሓበሬታ ንምፍላጥ ወይ ከዓ ንቕሓት ንምህላው፣ እቲ ብክኢላ ሰብ ሞያታት ዝወሃበና ሓበሬታ ካብ ናትና ሓኪም ክኸውን ይኽእል፣ ካብ ናትና ሚድዋይፍ ክኸውን ይኽእል። ኩሉ ግዜ ከምዚ ቁሩብ ዝሕል ኢልና ሓሲብና፣ ኦኬ እዚ ማለት እዚ ከምዚ ከምዚ እንተዘይጌርና ከምዚ ጠንቂ የምፀልና ኢልና ፖዚቲቭ ኤንድ ኔጌቲቭ ሳይድ ናቱ ፈሊጥና ንምጥቃም እዩ ማለት እዩ። ኩሉ ግዜ ኣብዚኣ ቀንዲ እዛ ናይ ሎም ምሸት ገይረያ ዘለኹ ትምህርቲ ካብዚ ከምዚ ክስቶ ከምዚ ኮይና ወይ ከምዚ ኢላ ብሰንኪ ከምዚ ክበሃል ደይኮነ፣ እቲ ቀንዲ ግን ሎሚ እዚኣ ተማሂረ ከይደ ኣለኹ፣ እዚኣ ከዓ ከምዚኣ ከሲበላ ኣለኹ፣ ካብ ሓኪም ከምዚ ሓበሬታ ድበኒ ነበረ እዚ ማለት ኢልና ንዝያዳ ንምብራህ ንቕሓት ንምህላው እዩ እቲ ዕላማ ክብል ይደሊ ማለት እዩ። ዝያዳ ከዓኒ እቲ ሰብ ገለ ነገር ተማሂሩሉ ወይ ከዓ ገለ ነገር ከዓኒ ከሲብናሉ ክንከውን ከዓ ተስፋ ይገብር ማለት እዩ። Thank you. You're a natural እኮ በቃ ሞደሬተር። ሲሳይ ሓፍተይ፣ እስከ ኣብዚ ለበዋ ወይ ርእይቶ እንድሕር ኣለኪ እቲ መድረክ ናባኺ እዩ። ሎም ምሸት ካይተዛረብኪ ኢኺ ምሲኺ። ዳሓነይ ብዙሕ እንደ ክማራ ምሴ ሸዊት ሓፍትና ብጣዕሚ የቐንየለይ። ብዙሕ ትምህርቲ ኢኺ ክትብና ምሲኺ ዘለኺ። ካብ ኩሉ ንብዙሓት ኣሕዋትና ከምቲ ዝበልክዮ ብቋንቋ ዝሽገራ እሞ እቲ ናብ ምውላድን ፍረ ንምግባርን ክሓስባ ከለዋ ቅድሚን ክገብርኦ ድኽእላን ዳሕራይ ክገብርኦ ድኽእላን ክትህብየን ፍልጠት ክተቕስንየን ስለ ደምሰኽስ ብጣዕሚ የቐንየልና። ብካልእ ከዓ ናይ ካልኣይ ሰሚስተር ናይ ሳልሳይ ሰሚስተር እንዳበልና ከዓ ከምዚ እንዳበልና ከዓ ትምህርቲ ክንህብ ንሕብረተሰብና ብድሃብክና ዕድል ብጣዕሚ ከመስግን ይደሊ። ብሽመይን ብሽም ስድራ ማህፀንን ፅቡቅ ኢና ምሴና። ብሓቂ ብዙሕ ትምህርቲ ብዙሕ ፍልጠት ሂብክና እሞ ኣይ ቲንክ ቴሌፎን መፂሃና ኣላ መስለኒ። ሰላመይ ናይ መወዳእታ። ናይ መወዳእታ ቴሌፎን እያ፣ 10 ደቂቕ ተሪፋትና ኣላ። ሓራይ ሓፍትና። እሺ፣ ሕቶይ፣ ኣነ ቅድሚ ሕጂ ቅድሚ 3 ዓመት ኣቢሉ ኤንዶሜትሪዮሲስ ኣለኪ ተባሂለ ነይረ። ሕጂ ንምውላድ እውን ፀገም እዩ ገለ ኢሎምኒ ነይሮም ማለት እዩ። ግን ባዕለይ ሰርች ብምግባር ማለት እዩ ኣመጋግባ ቀይረ፣ ብጣዕሚ ከዓ ጠቂሙኒ። እዚ ግሉተን፣ ዘይትታት ገለ ኩሉ ነገር ምስ ኣወገድክዎ ብጣዕሚ ጠቂሙኒ ነይሩ። ዋላ ኣብቲ ዝኾነ ቃንዛ ገለ ኣይነበረንን። ቆልዓ እውን ወሊደ ማለት እዩ። ሕጂ እንታይ ግን እዚ ናይ ቫክሲን ናይ ኮቪድ ቫክሲን እየ ክሓትት ደልየ ማለት እዩ። ሕጂ ብዙሓት ሰባት ደቂ ኣንስትዮ ሲ ኣብቲ ናይ ማህፀን ፀገም ኣምፂልና ይብላ ሰሚዐ ማለት እዩ። ገሊአን ድሕሪ ቫክሲን ሲ ክጠንስ ፈቲነ ኣይኮነን ይብላ፣ ገሊአን ከዓኒ ጠኒሰ ነይረስ እንታይ ሽሙ ሚስካሬጅ ኣጋጢሙኒ ይብላ ማለት እዩ። ሕጂ ኤንዶሜትሪዮሲስ ንዘለዎ ሰብ ከ ሞር ኣይፀልዎን ዶ ኢለ ሓሲበ ማለት እዩ። ፍርሒ ገይሩለይ ኣይወሰድኩን ክሳብ ሕጂ ቫክሲን። እዚ ከመይ ትብልዮ ክፈልጥ ኢለ እየ። ቴንክ ዩ ሓፍትና። ናብ ሸዊታ ኢና ክነቕርባ። ምናልባት ካብቲ ርእስትና ውፅእ ዝበለት ትኸውን፣ ግን በታ እስከ ሸዊት ሓፍተይ እንታይ ትብልያ ነዛ ሓፍትና? ቴንክ ዩ፣ የቐንየለይ። የቐንየልና። እሺ፣ ተባረክ። ያ፣ ቴንክ ዩ ነዛ ሕቶ ዘቕረብክያ። እቲያ ቀንዲ ቀዳመይቲ ክብላ ዝደሊ ግን ብዛዕባ ናይ ኮቪድ፣ ዝያዳ ናይ ኮቪድ ቫክሲን ብፍሉይ ንኢንዶሜትሪዮሲስ ክወስዶ የብለንን ድብል ዓይነት ነገር የለን ብፅሑፍ። ካልኣይ ከዓ ንልክዕ ኣብቲ ቀንዲ ዌብሳይት ናይ ኮቪድ ቫክሲን ናይ government.uk ከይድና ክንሪኦ ንኽእል ኢና ማለት እዩ። ዝያዳ ሓበሬታ ባዕልና ንምርካብ ማለት እዩ። ቀንዲ ግን ከምዚ እኹል ዝኾነ መፅናዕታዊ ዝተረጋገፀ ፅሑፍ ክሳብ ዘየለ፣ እዚ ከምዚ የጋጥም ኢልካ ብሰለስተ ኣርባዕተ ሰባት ወይ ኣብ ከባቢኻ ዘሎ ሰብ ዝነገረካ ክትዛረብ ኣይትኽእልን ኢኻ። ኣነ እውን ኣፈይ መሊአ ንክዛረብ ክስታይ ክገብር ኣይክእልን እየ ማለት እዩ። ምክንያቱ ብብዝሒ ልክዕ ኩሉ ሰብ በበቲ ንዕኡ ዘጋጠሞ፣ ምናልባት እቲ ነገር እቲ ኮቪድ ቫክሲን ወላ እንተዘይወስዳ ነይረን መጋጠመ ነይሩ ክኸውን ይኽእል እዩ። ልክዕ ብኡ መንፅር ከዓኒ ከምዚ ምትሕሓዝ 100% እዚ ብሰንኪ እዚ ኣጋጢሙ ክትብሎ ስለ ዘይትኽእል፣ ከም ኢለ ክዛረብ ኣይክእልን እየ። ቅሬታ፣ እቲ ቀንዲ ከዓኒ ንናትኪ ዶክተር ከተዛርብዮ ክትክእል ኣለኪ። እቲ እኹል ሓበሬታ ከዓ እቲ ሓበሬታ ካብ ዝኾነ ጉግል ከተንብብ ከለካ፣ እንድሕር ብመፅናዕቲ ዝተረጋገፀ ተዘይኮይኑ ዝኾነ ሰብ ዝፀሓፎ እውን ክኸውን ስለ ዝኽእል ብዝተኻእለ መጠን እቲ ተንብብዮ ፅሑፋት ትውከስዮ ከዓኒ ብናይ WHO ወይ ከዓኒ ናይ government.uk፣ ኢንግላንድ ሄልዝ ገለ ኢልኪ፣ ወይ ብናይ NHS እንድሕር ኣብ ዓዲ እንግሊዝ እንድሕር ኣሊኺ ማለት እዩ፣ ብኡ ጌርኪ እኹል ዝኾነ ሓበሬታ፣ ፅፁይ ዝኾነ ክትረኽቢ ትኽእሊ ማለት እዩ። ዝያዳ ከዓኒ እቲ ናትኪ ዶክተርኪ ኮቪድ ቫክሲን ክትገብር ኣለኪ ኢሉ ክመኽረኪ ከሎ፣ ካብኡ ከዓ ዝያዳ ሓበሬታ ክትረኽቢ ትኽእሊ ኢኺ። ምክንያቱ ሓደ ብሓደ እውን ክትመላለስ ስለ ትኽእል ማለት እዩ። ካብ ፍለ ነፂራ ክትከውን ተስፋ ገብር። ኣብዚኣ ናይ መወዳእታ ኣላትና ሸዊት ሓፍትና፣ 6 ደቂቕ ተሪፋትና ኣላ። ሓፍትና ርእይቶ ወይ ሕቶ ድዩ ዘለኪ? ተይደለን። ሓራይ፣ እሺ። ከመይ? ሰላም ኢና ሲሳይ። እግዚኣብሔር ይመስገን። ድምፅኺ ዓው እንተበልኪ። ኦኬ፣ ኣይስማዕና ኣሎ? እወ፣ ትቀራረፅ ኣሎ ቁሩብ። ኢኸ ትስማዕ ኣለኹ ዶ? እወ፣ ሕጂ ትስምዕ ኣለኺ። ኦኬ። ሰላም ኪዳነ ይበሃል፣ ኣባል ማህፀን እየ። ሸዊታ፣ ሰላም ኢና፣ ዋላ ሲሳይ ኩላኽን ናይ ብሓቂ ኢና ነመስግናክን። ፅቡቅ ምሸት ነይሩ። ናይ ብሓቂ ደስ ዝብል ትምህርቲ እዩ። ሸዊት ሓፍትና፣ የቐኒልና። ሽም ኩሉ ህዝብን ኣባላት ማህፀንን የቐኒልና ክብላ ክፈቱ። ሒዝክዮ ዝፀናሕኪ ኣርእስቲ ቀሊል ኣርእስቲ ኣይኮነን። ርኢኽዮ ኢኺ እቲ ህዝቢ ማዕረ ክንደይ ኣገዳስነት ዘለዎ ቶፒክ ሒዝካ ክትዛረቢ ከም ዝፀናሕኪ፣ ክትምህሪ ከም ዝፀናሕኪ ዝገልፅ ሕቶታት ድዩ ወላ ምሻል ኩሉ ሰብሲ፣ ንሃና ሕብረተሰብሲ ብቋንቋኡ ክምህሮ እንድሕር ረኺቡ፣ ዝምህሮ እንድሕር ረኺቡ ናይ ብሓቂ ደላይ እዩ። ንቕሓት ዘድልዮ ዝደሊ ዘሎ ህዝቢ እዩ። ብዝተኻእለኩም መጠን ከም ናይ ሸዊት ዓይነት ክሳይ ዘለኩም፣ ክእለት ዘለኩም በዚ ኣጋጣሚ እዚ ንኩልኩም ኣብ መላእ ዓለም ዘለኹም ኤርትራውያን ኣሕዋትና መፂኹም ኣብዚ ሕብረተሰብኩም ከተዘንቅሑ በዚ መንገዲ፣ በዚ ኣጋጣሚ እዚ ይብለኩም፣ ይምሕፀነኩም ማለት እዩ። ሸዊታ ከም ፋርማሲስት መጠን ኣብ ከምዚ ነንበይኑ ኣርእስቲ እንተሒዝኪ እናመፃኺ ነዚ ህዝቢ እዚ ኣፍልጦ ክትህቢ፣ ከተምህሪ፣ ክትመፂ እንደገና ይዕድመኪ። ናይ ብሓቂ ፅቡቅ ምሸት ነይሩ። ናይ ብሓቂ የቐኒልና፣ ደጊመ ደጋጊመ የቐኒልና ክብለኪ ክፈቱ። ተባረኺ። ዕድመን ጥዕናን ይሃብኪ። Thank you ሰላመይ። Thank you. ዝሃብክን። Thank you ሰላመይ ሽኮር። ብጣዕሚ ኢና Thank you. ኩሉ ብልኪ በቃ መርቕ ኩሉ ወዲኣ፣ ወዲኣ፣ እንታይ መረቕናያ። Thank you፣ ክብረት ይሃበለይ ሰላመይ። ብጣዕሚ እየ ደመስግን። ምክንያቱ እቲ ዝዓበየ ነገር ከምዚ ማለት ኩላና ኣብ ስደት ኮይና ኣብ ስደት ኢና ተማሂርና። ዝያዳ ኣብ ኤርትራ እውን ኣነ ናይ ነርሲንግ ባክግራውንድ እዩ ደለኒ። ናይ ነርሲንግ BSN ማለት እዩ፣ ኣስመራ ኮሌጅ ኦፍ ሄልት ሳይንስ። ምናልባት ኣብ ዝዕዘቡ ዘለዉ፣ ቀንዲ እቲ ወላ ኣብ ስደት ተማሂርና ቁሩብ ገለ ነገር ክትዘራረብ ከለኻ ሲ ዝያዳ ከዓ ተበርክተሉ እኮ ኣይብልኒ። ምክንያቱ ሓንቲ መዓልቲ ነገር ስለ ዝመሃርካ ወይ ስለ ዝተዛረብካ ኣይኮነን፣ እዚ ዝርርብ እዩ። ነንሕድሕድና እቲ ደሎ ሃጓፋት ንክንፈልጥ እውን ከምዚ ዕድል እዩ፣ ባይታ እዩ ማለት እዩ። ደሎ ሃጓፋት ፈሊጥካ ኣበየናይ ክትሰርሕ ከም ዘለካ ብናትካ ግደ እውን ዘፅንዕ መፅናዕቲ እዩ። ወላ ንዓይሲ መፅናዕቲ እዩ ማለት እዩ። ወላ እቲ ሰብ ክሓትት ከሎ ኣበየናይ ክሰርሐሉ ኣለኒ፣ እንታይ ክገብር ኣለኒ እውን ንነብሰይ እንዳተማሃርኩ እየ እሞኒ ብጣዕሚ እየ ደመስግን ነዚ ዕድል እዚ ማህፀን ምኽፋትኩም። እንደገና ነቶም መማህርተይ ዝነበሩ ወላ ኣብ ስደት ከማይ መፂኦም ዝተማሃሩ ከዓኒ ንኩላቶም ከዓ ብዝተኻእለ መጠን ከምዚ ምሻሎ ኣብ ፓብሊክ ወፂኻ ናይ ምዝራብ ድፍረት ሃልዩኒ ኮይነ ኣይኮንኩን መፂአ ዝዛረብ ዘለኹ፣ ግን ብዝተኻእለ መጠን በበታ ንፈልጣ ዓውደ ሞያ እንድሕር ገለ ነገር እንድሕር ኣበርኪትናሲ ንሪኦ ስለ ዝኾነ፣ ምክንያቱ ፓራሲታሞል እንድሕር ኣብ መዓልቲ ኣርባዕተ ግዜ ክሳብ ሽዱሽተ ግዜ ትወስዶ እንድሕር ሃልዩካ፣ ክሳብ 10 ብዘይ ምፍላጥ እውን ዝወስዶ እንድሕር ሃልዩ ሰብሲ፣ ነታ ንእሽተይ ንፈልጣ ከማን ሓበሬታ ሂብናስ ገለ ነገር እንድሕር ለውጢ ክንገብር እንድሕር ተኽኢልናስ፣ ምሻሎ እሱ እዩ እውን ሓደ ካብቲ ዕጋበት እሞኒ ነንሕድሕድና እቶም ዘለና ከዓኒ ንውፃእ፣ በቲ ናህና ዓቕምና ከዓ ንዛረብ፣ ነበርክት፣ ገለ ነገር እውን ክስታይ ንግበር ክብል ይደሊ ማለት እዩ ነቶም ካልኦት ከማይ ኣብ ስደት ዝተማሃሩ ሰባት። ካልእ ግን ያ ዝዓበየ ነገር ኩላክን ኢልክን ኢኽን፣ and ብጣዕሚ እየ ደመስግን ከዓ ነዚ ዕድል ዝሃብኩኒ። Thank you። ናይ ብሓቂ Thank you። ዕድመ ሸዊት ሓፍትና፣ ናይ ብሓቂ ሎሚ ምሸት፣ I don't know፣ ካብቲ ዝተፀበናዮ ንላዕሊ ከምዛ ዝረኣኽዮ እዩ። ምሕፅንታ ድዩ፣ ምሁራት ድዩ፣ ኩሉ ነገር ብሓደ ኢኺ ጌርክዮ ዘለኹ እሞ ብልቢ ብልቢ ኢና ነመስግነኪ ብሽም ኣባላት ማህፀን፣ ብሽም ተዓዘብትና፣ ብሽም ሕብረተሰብና። እዚ መደብ እዚ ዓለም ለኻዊ ስለ ዝኾነ ብዙሕ ይዕዘበና፣ ኣብ ሃገርና ዘለውን ክጥቀመሉ ስለ ዝኽእል ማለት እዩ። ናይ ብሓቂ ኣይትፈለየና ሓፍትና፣ ዋዕሮ ዝኾንኪ ኣብዚ ብምህላውኪ ናይ ብሓቂ ንኣምላኽ ኣመስጊንና ይንፀግበና። ሲሳይ ሓፍተይ ቅድሚ ምዕፃውና ናባኺ። ኣነ ደኣ እሞ ኩሉ ኢልኪ እንድኺ ሰላመይ፣ ብጣዕሚ የቐንየልና፣ ክብረት ይሃበልና ሸዊት ሓፍተይ፣ because ብጣዕሚ ኢምፖርታንት እዩ ንብዙሕ ኣሕዋትና ጥቕሚ ዘለዎ ትምህርቲ ክትህብና ስለ ደምሰኺ፣ ያ፣ የቐንየልና። እንታይ እሞ ክብለኪ፣ ከምዚ ከማኺ ከዓ ይብዝሑልና፣ ይብዝሓልና። የቐንየለይ። ክቡራት ተዓዘብትና፣ ኣብ ዝመፅእ ዘሎ መደብና ብካልእ ስጋዕ ንራኸብ። ነቶም ቴሌፎን ዘየልዓልናኩም ኣብቲ ኮመንት ወይ ክፅሕፉልና ወይ ፕራይቬት ሜሴጅ ወይ ከዓ ናብ ዋትሳፕ ሜሴጅ ብምልኣኽ ንሸዊት ሓፍትና ክንሰዶ ስለ ንኽእል ይቕሬታ እንዳሓተትና ኣብ ርእሲ ርእሲ ቴሌፎን ስለ ዝኾነና፣ ሕጂ ግን ሰዓትና ስለ ዝኣኸለ ከምቲ ናይ ቅድም ፍርቂ ሰዓት ካይንውስኽ ምስ ኣባላትና ስለ ዝተሰማማዕና፣ ምክንያቱ ግዜ ክነውሕ ከሎ ነቲ ዕዱም እውን ነዊሕ ስለ ዝኾነ፣ ኣብ ዝመፅእ ዘሎ ግን ሓሳብ እንድሕር ኣለኩም ብከመይ ዓይነት ኣርእስቲ፣ ከምኡ እውን ከምቲ ሸዊት ሓፍትና ክትብሎ ዝፀንሐት ብፍላይ ምሁራት፣ ክኢላታት፣ ሰብ ሞያ ዝኾንኩም በጃኹም ተሓውሱና፣ ተፀንቡሩና። እዚ ጉዕዞ እዚ ናይ ሓባር እዩ፣ ናይ ኩልና እዩ። ንሕና ተበጊስናሉ ደኣ እምበር ናይ ኣባላት ማህፀን ጥራይ ኣይኮነን፣ ናይ ህዝቢ ስራሕ እዩ እሞ ሓቢርና ንስራሓዮ፣ ሓቢርና ንህዝብና ንንቃሕ። ኣብዚ ኮይንና ከዓ ንሕና ንመሃርን ንምህርን ስለ ዘለና እሞ ተሓወሱና። የቐኒየልና። ብሩኽ ምሸት። ስጋዕ ዝመፅእ ዘሎ ሓሙስ ንራኸብ። የቐኒየልና። ቻው። ቻው። ብሩኽ ምሸት። ቻው። ብሩኽ ምሸት።